قلتها لها مناته أنا وأنا معك سنة سوتي يتحازو ويكا مسنا فاميلي ويتفضل عرفت كلنا نهمنا وهدت بجو هزبنا عبيك عبستت عدل تدكنا كان خعبت فلتت كانت يدلينا نورا من انت بكيسة نغلو تعكوف كتسكن كتك كسارة نعلوف ما انت بكيسة نغلو تعكوف بغلتو كله قصاته كمنا يا دماته نغلو تترنا كتاته ايتاولدونا اما تنصاته حلنا نكتو سلام سلام كلكم نعطيكم مدبنا مدب مهزن تكاتاتلو كبات عزبتنا كمي لكم كمي كنيهم لما عندي بفلين سنبت مجيناكم لنا أرستنا بزعبا كانسر أويرنس بفلايكا أبدو كتابتيو أحواتنا بمبالنا مجينا زلنا أدام حرتنا أدام تصقو أدفانس سنوغرافر كوينا عبزي عد إنجليز أب NHS ننوح عمتها تتسر حرتنا بستغلال إرستون أمناي معتن مدد أقربات لنا أمناي كانسر أويرنس بريست كانسر أويرنس بزعبا محسن يدق نستيا تعلنا كوتاس استغلالي أرستحيزا أبز حلفة عمتات مدد أقربات لنا حجي خاء بلعلي ندك تبعتي حواتنا بفلايك أبناي كانسر ما منشرو بزح ردي تنافلت أمس لزيلة نزر استزي إذا مزعلة ناب عديم كبلوكمي عديمي كالحن مزاخي ماني خين تايسرحكي على لي يومي يعني thank you
يغريتا ليتو سمع داري سمع زلا ولا أنا يسمع على رجل سلام يسمع على إيش حجي خي يسمع على ده እሺ ይስማዕ እንድሕር ኣለኹ ቅፅለ ቅሬታ ኣብ ሓደ ክፍሊ ስለ ዝፀናሕና ምናልባት ናይ መቃልሕ ፀገማት ፈጢሩ ፀኒሑ ክኸውን ይኽእል እዩ ሕጂ እውን ዘይስማዕ እንድሕር ኣሎ መልእኽቲ ስደዱልና ስለዚ ቁርብ ምልስ ኢለ እንድሕር ክጅምር እያ ማለት እዩ ካንሰር ኣዌርነስ ፎር ሜን ፕሮስቴት ተስቲኩላር ኤንድ ሊቨር ካንሰር እዩ ታርእስቲ ማለት እዩ እቲ ኣተክሮ ዘሎ ብኣንሰር ካንሰር በዝሕ ብዓብኡ ባወል ብሬስት ካንሰር ኮይኑ ከምኡውን ፕሮስቴት ካንሰር ምስኡ ግን ኣገዳሲ እዩ ዝበልናዮ ኣርእስትታት እሺ ቴንኪዩ ይስማዕ ኣሎ ተባሂለ ኣለኹ ማለት እዩ ክቅፅል ሎማዓንቲ ግን ብኩሉ እቲ ካልኦት ኣርእስቲ ክንትክፎ ሓሲብና ዘለና ከዓ ንደቂ ተባዕትዮ ብፍላይ ኣተክሮ ከም ዝበልክዎ ኮይኑ ፕሮስቴት ጥራይ ደይኮነ ግን ናይ ፕሮስቴት ናይ ተስቲኩላር ካንሰር ኤንድ ሊቨር ካንሰር ድማ ንእሽተይ ክንትንክፍና ማለት እዩ ሕጂ ስርእስትታት ክንትንክፎ ከለና ብደቂቕ ዘይኮነ ዓበይቲ ኣርእስቲ ንክንኣቱ እቲ ሪስክ ፋክተርስ ወይ ከዓ እንታይ ካብ ምንታይ ተበጊሱ እዚ ካንሰራት እዚ ዝበዝሕ ወይ ዝልዕል ዘሎ ወይ ዝመፅእ እቲ ክገብረልካ ዝኽእል ሲምፕተምስ ወይ ከዓ እቲ ኣብ as a result of the cancer ወይ በቲ ናይቲ ካንሰር ውፅኢት ክረአ ዝኽእል ኣብ ነብስካ ለውጥታት ማለት እዩ ካብኡ ምቕፃል ከዓኒ እቲ ዝዓበየ ኣገዳሲ ሒዝና ክንመፅእ ደሊና ዘለና መልእኽቲ ከዓ እንታይ እዩ እርሊ ዝተረኽበ ካንሰር ወይ ኣቐዲሙ ዝተረኽበ ካንሰር ናይ ምፍዋስ ክእለቱ ወይ ከዓ ካብኡ ብሂወትካ ናይ ምድሓን ናይ ክእለትካ ልዑል ስለ ዝኾነ ኣቐዲምካ ነብስኻ ፈሊጥካ ኣቐዲምካ ናብ ሓኪም ኬድካ ኣቐዲምካ ከዓኒ ንዕኡ ትሪትመንት ድዩ ካንሰር እንተኮይኑ ከዓ እቲ ክግበር ዘለዎ ንክትገብር ማለት እዩ ስለዚ ኣብዚ ዓዲ ናሽናል ስክሪኒንግ ፕሮግራም ዝበሃል ኣሎ እቲ ናሽናል ስክሪኒንግ ፕሮግራም ከዓኒ ነቲአን ዝለዓላ ዝበሃላ ካንሰራት ዝርእይዎን ስክሪኒንግ ፕሮግራም ዝበሃል ኣሎ ስክሪኒንግ ፕሮግራም ክንብል ከለና ከዓ እንታይ ማለት እዩ ዝተፈላለየ ምርመራታት ጌርካ ናይ ማዓንጣ እንተኮይኑ ናይ ማዓንጣ ናይ ሽሮ እንተኮይኑ ናይ ጡንበን ሽሮ ናይ ደቂ ኣንስትዮ ናይ ማህፀን ወይ ከዓ ሰርቪካል ካንሰር ኣብ ደገ ማህፀን ዘሎ እንተኮይኑ ንዕኡ ምርመራታት ገይሮም ገና እቲ ካንሰር ኣብ ዋህዮታት ኣብቲ ናይ ምልባዕ ዋህዮታት ከሎ ወይ ከዓ ኣብቲ ንኡስ ዕድሚኡ ከሎ ረኺብካ ንዕኡ ተኸታቲልካ ትሪትመንት ዲኻ ክትጅምር ካልእ ነገራት ዲኻ ክትገብር ስክሪኒንግ ፕሮግራም ይበሃል ስለዚ ገና ኣብ ካንሰር ከይበፅሓ ከሎ ዝግበር መርመራ ማለት እዩ ንኣብነት ክህብ እንድሕር ኮይነ ኣብ ባወል ካንሰር ካብ ዓበይቲ ዕድመ ካብ 74 ዘይተጋጌ ዕድመ ናይ ቀልቀል ምርመራ ክሰዱ ይስደደሎም እዩ መመርመሪ ማለት እዩ እሱ ከዓ ካብቲ ዝገበርዎ ቀልቀል ንእሽተይ ወሲዶም ኣብቲ ቴስት ቲዩብ ዝሰድሎም ገይሮም ይስደድ እሞ ኣብ ላቦራቶሪ ተመርሚሩ ካብ ዝተፈላለየ ክፋል ናይቲ ቦታ ናይቲ ቀልቀል ዝወሰዱ እሞ ካብኡ ምርመራ ይግበር እሞ ተገይሩ ከዓኒ ነፃ ድዩ ወይ ከዓ ምልክታት ናይ ካንሰር የርኢ ድዩ የለን ከዓኒ ይበል ማለት እዩ ይስደድ ናይ ብሬስት ካንሰር ከዓ ከምኡ
كابسرتن عدمة لوسو ليميت نايدك أنستيو سلازي كونت كانسلو معتي أو بسعبو عمق إلي زارب نيجن نايدك أنستيو خاص زكبر مرمرة ناي توب علوم عليك نجي أبت سكرينينج رايك تبلك عملت هيكونن أقدم كملكت مس انتر إخاجن أقدم كاتجورون عملتنا نشرو دك أنستيو نحرزونا حبت نحر رخيبا أبتوبن مالتي أقدم كيدن لعب جيبي خيدن جيبي خاري فرتجرلن ككم عدو ككم هاجرو وانستو كلينيك سبحالله كيدن بألتراس كم عدما نايتا قوانستيتي ترأيو بألترا ساوندي وبماموغرام إكس راي نايتو مالتي ترأيو أتي ترى دقوادة تردي ويكا زي قوادة ترد بناين ويكا نام بناين مالتي يرأى مالتي سيرفيكال كانسر كا نايدك أنستيو محتنكا إذا خاء كاب عدما وصل عدما أبعسراتات ولا عدما خاني كاتي أفريقيا ناي محسن بتوت جيرون كأس سامبل وسيدهم أبتبو جيرون سدوم وأشخانا كانسر سيلز ملكتات اللودي يلن كأني يمرمر مالتي سلازي أبساعدي أبعد إنجليز مالتي زولونا NHS screening program سلسة يعني استنكا باول كانسر اللي علي سرطان 74 أدمعة يمكن تعد مسا فورشن 100% كوين يكون يمكن كابسنا 74 أدمعة بسعبو سلازي يزدارب بسعبو بزح أرستي تحفكم دلوه مالتي ناي ديك أنستيو ناي توب سكرينينج ناي ديك أنستيو خاصة في كانسر سكرينينج ناي محتسن مالتي نزلوا مع أنت الزاربة لزلناك ناي بروستيت كانسر ناي تستيكيلار كانسر ناي ليفر كانسر جد سكرينينج زبها إلى مالتي سلازي تزوز حسب أبتب عدما نافتنا كانسر ملكتات كرئ مش جمرة ويكا أجاد أم مزركة رأي الكانسرات الزركة مالتي سلازي نزوم سكرينينج زي بلون كانسرات فلا كأني أفلت أيد لأن أويرنس انتاي تريسك من انتاي مستخوني خا زيادة عدلنا إذا كانسرات زي متحازي هندوكا ويكم أتكخ أتي most important ويكا أجداسي بلا كنزارة بلا عندك أجمل كل جزء أقدمها مستجيبي مرة خاب مالتي كنت أبي أنا أفتر أستاذ مخاري إزي أنا زغربو زلهم بدبدبو في presentation حكي ما يكون وكا ما يزخونه cancer specialist كويني يكون جن أب ultrasound عند حتصرف كينكا دبزح كذي أتي cancer ما يمركب almost درجة قدام أي درجة هذا اللي هختبر معناته ultrasound شررت زلوا وكا جزيز وسد عينات examination سلزي كونه ومرمرة سلزي كونه زخنا ملكتات حكي مزرعي مخ أبو ألتراساوند كفلت إلى مزرعمو قدامنا أبو ألتراساوند يوم سدوا أبو ألتراساوند ده ترتر نجارات وي إذا سجى نجارات بصراحة بكهاني أتي نوعها كانسر مهانو حتى ملكتاتنا كانسر على كم زمزي مثل على ودرجاتات أتبيعوا فلوت أنت هينو كم زمثل على ريفر تجبرنا بسبيشاليست بأرجنت خمس خيط من البات ملكتات كويس درجات اللو مالتي سلازي بعين ألتراساوند نبر بعين سبيشاليست نايزهم إيريا حكيم كوينة سلازهم كو عايزارة دلهم على تكلوا زهبوا حبريتها كل جزء مس دكتوركم تزاراركم تزحش أدفايس ويكا حبريتها كاب جيبكم ويكا حكيمكم كنترافوك بريفاتهم على دي أو مقتالتها مجمرتها نزارة بلا RST يوم عن تبزع بقى بروستيتي مالتي بروستيت انتاين بروستيت بتقرينيا هذه أيلة فلتا أي كأني تا عندي definition أو يك بتقرينيا أنتي تبحال قبلكم هاي كأني جن قابل السؤال ملكة تاريخنا مزي pointer جرا خريقكم زي بقوني نودي تبعتي أكلات بقوني نريو لنا مالتي سلازي إذا فحنا كخون كله زي ندحريت زلو أفتناي ما أنت أنا نيمود أتناي كلك أزود زلو ريكتم كخون كله عبزن قنميت نريو زلنا زتوبو زخاني أتي نايشنتي زم حلال فتوبو مسمات لو استفحازك كخون كله أتا بروستيت بهالكأني أبتا دحري فهنا بخلطة وجنب بقنميت سلازين ريو زلنا عنا مستي يوريثرا بهالمسنايشن تزات تحز أمون بوفيلات ركب نيشتاك لي والنات خون ويكم زي المتطلع يزبلعو عينت نعكات أبوش تعكات زركب ترى مالتي كندا أتخون نيشتاع نزمن كوا أتحت في حنيا هنا جنب جونا حتى يريترا نشنت زم حلال في زركب
منقو تقمت مالتيو التقن سرحة نايزا بروستيت كأني تي أب زرق ود تبعتي زركب صعدة فساس فسس تي أم هجتهم سبرم ويتم زرقكم كندبل لهم تي سيمن دبها تي صعدة مايز مثل فساسي أب نعو تسرح مالتيا نتي ريترا خاني أم منقو بخلته أب بحتيروس نتا بروستيت أم منقو كبيبوا سلازلو مس أدما أتججفن تعبن سلازخونة أبنا شنت لو تطاق كم زري سنحينا كنرئينا مالتي نتقني ناتا سرح قب كم زبالكو أتي سيمن دبهال فلويد نتسبرم هيز ودلو وينتي زري ود تبعتي زحزو زلو نعو مسرحي سلازي أبزر أنا ود تبعتيكا أبترال لوا مالتي سلازي زيا بروستيت يا بروستيت كانسر كأنتاي مالتي بروستيت كانسر كأني منشرو نايتا بروستيت مالتي من البعض بتكرنيا انتاي كم تبغى البروستيت نفل أنت لنا أبتي مسج كنت خاف نقلينا مالتي بزيادة نسافر من كل خبر هلو بتكرنيا انتاي كم تبغى على فلتاني استاكن اتا بروستيت اتا كانسر بروستيت كانسر كبهال كله منشرو ناي بروستيت مالتي سلازي بزاسة إلهم ريا خلنا نورمال بروستيت زي أخذكم بذا كرسر ترأيكم من هلا يا ريت عمل اختات كريئة كلمة يزلهم سلازي زمان حبتون تلو ندحر حيسكم يتزلهم ويكا سلام الاخت تصدر لي تخليها أقالك في سلابة لعبة كمبيوتر مالتي بزمان لكن أبزا كرسر كم رأيكم كله زي أيح زيكزاك زي ما استزلوا في حنياي مالتي هنا أتشنتي زغمات له normal prostate كا the size of a walnut ويكا تاني شيء كندا عتر عكات وش تزلات مثل زبلنا ناي لبس مثل منك زلاتا زي أختكم كلا أبزقن قرب جيفا نتي نايشنت مما حلالة في الزلوتيو زي نايشنت سبع حلالة في الزلو نعوها قرب سقطت فترة الخمزلات رأيكم الله مالتي كابس تبقى العلي جيفا الله مالتي سلازي prostate تبزح كذي أب عبيتي زرع عينت منشروعي كسيلو زعبي ما ينوح كذي زوسد منشروعي بروستيت عبيا مالت كا منشرو إيو مالت أيقونا كل كذي كالك كا بناين ويكا كانسر زي كونه معباي بروستيت ونعلو مالتي اندهر كالتفات رخيبة بالتعمل تناتو prognosis ويكا تناتو وزي صبوي اندحر دونجيا أم ودعتا ترخيبا جن مسؤول لك كم زغونة كانسر مس جزي سجن يفتر مالتي أب عد إنجليز كا most common cancer ويكا تجني نزر أزلو cancer أب جري report خمس بوز زنبق كورماني درجة breast cancer منشرو نايتو زرع على زبحال زنبرة الزنب على حجها معريو لعلك هم جميل له أب عد إنجليز أب عمت كندي أشحت دك تبعتيهم ببروستيت كانسر ويكا بروستيت منشرو زركوبو مالتي كم زبالكم موسكو من كانسر أب دك تبعتي ويكا تزعبي منشرو أب دك تبعتي حدا أب شمونته دك تبعتي دما بمنشرو لاي بروستيت دايجنوزي هونو ويكا اللوكم يبحالو مالتي أب عمت بالسنكي لاي بروستيت منشرو 10,000 موت ألو إز بحنا according to report مالتيو أب United Kingdom بملئيو أب إنجلان خانات خلوي مالتيو التفاع بترحيبا جن تا توزي تاتو ناي survival ويكا ناي بهيوت ناي مقصال ويكا كاب كانسر فري هون كخم منشرو فري هون كان ناي مقصال بتعني لعلي تخلو اللو مالتيو بروستيت كانسر أب عبيتي انتبلنا تخلوتات ناي بروستيت كانسر ويكا ناي بروستيت منشروجن أب تسلمتي يبزح أب كندا أب تحتي أب كندا أب تعدو كومبير كيركا مالك حدا كاب 4 تسلمتي حدا كاب شو منتو بدو بخن بتسألني نانيرنا أب تسلمتكن حدا أب 4 بروستيت كانسر ناي ديفلوب مكبر ويكا ناي نجمار كلوتو لعلي يخون بؤنو بؤخا عبيتي يمكن بالكوات إحنا انتهينا جن تتسألني مهان كان بعلو ريسك فاكتور ويك أتخلطات ناي محسكا أوريدي العلو سلوزنو أبني إيش زبالة إدمها أتسألن تخرأي ثقلي مالتي قونو هاني أتبقو أغريسيف نيش نحريلكا
ኣቐዲሙ እቲ ካንሰር ንምጅምር ስለ ዘሎ ምስኡ ከዓ እቲ ዓይነት ካንሰር ከዓ ኣግሬሲቭ ክኸውን ይኽእል ወይ ከዓ ፀቢቑ ትርር ዝበለ ክኸውን ይኽእል ማለት እዩ። ስለዚ ንፀለምቲ ደቂ ተባዕትዮ ካብ 45 ዕድመ ዘለዉ ብፍላይ ደቂ ተባዕትዮ ንጂፒካ ከይድካ ንክትዛረብ ተመራፂ ወይ ከዓ ምስ ጂፒካ ከይድካ ዘለካ ምልክታት ብዛዕባ እቲ ምልክታት ፅንሕ ኢልና ክንዛረብ ኢና፣ ግን ምስ ጂፒ ክትዛረብ ብጣዕሚ ተመራፂ እዩ ማለት እዩ። ስለዚ ካብቲ ምልክታት ናይ ካንሰር ከ እንታይ ይመስል? ብዙሕ ዓይነት ምልክታት ኣሎ። ካብቲ ገለገለ ፍሉጥ ቀንዲ ምልክታት ግን ወይ ከዓ ዝመፁና ኣብ ስራሕ ንሪኦ ግን እንታይ እዩ? ዝያዳ ሽንቲ ሽንቲ የብለካ ብፍላይ ድማ ለይቲ ዝያዳ ሽንቲ ሽንቲ የብለካ ክንብል ከለና ሽንቲ ስለ ዘበለካ ለይቲ መንሽሮ ናይ ፕሮስቴት ኣለካ ማለት ኣይኮነን። ምክንያቱ ንባዕሉ ዋተር ኢንፌክሽን ወይ ዩሪን ኢንፌክሽን ናይ ሽንቲ ረክሲ ምስ ዝህልወካ እውን ናይ ምሻን ክእለትካ ከዓ ምስኡ ጎኒ ጎኒ ይበዝሕ። ስለዚ ሓንቲ ምልክት ስለ ንነግር ዘለና ወይ ሓንቲ ምልክት ከምዚኣ ኣላትን እሞ መንሽሮ ኢና ኢልና ነጢርና ናብ ከይንስንብት ኩሉ ግዜ ኣብ ግምት ንእቱ። ዝበዝሕ ሕማማት ምልክታት ተመሳቃሊ ወይ ከዓ ኣብ ርእሲ ርእሲ ተመሳሳሊ ዓይነት ሲምፕቶምስ ክህልዎ ይኽእል እዩ። ሓደ ካብቲ ምልክታት ናይ መንሽሮ ናይ ፕሮስቴት ግን ሽንቲ ሽንቲ የብለካ፣ ምሸት ከዓ ብዝያዳ ሽንቲ ሽንቲ የብለካ። እንተስተውዒልካ ከዓ ኣብ ዓበይቲ ዝያዳ እዚ ይርአ በቲ ሓደ ምልክት እቲ መንሽሮ ኣብ ዓበይቲ ዝያዳ ስለዝኾነ ናይ ፕሮስቴት በቲ ሓደ ምልክት ግን ምስ ዕድመ ከዓ ዝመፅእ ሽንቲ ሽንቲ ዘብለካ ረክሲ ናይ ሽንቲ ተፈላለየ ክህሉ እዩ ማለት እዩ። ካልእ ምልክታት ናቱ ዘለዎ ከዓ ሽንቲ ክጅምር ወይ ከዓ ጠጠው ከተብል ከዓ ይከብደካ ማለት እዩ። ከምኡ ድማ እቲ ዝተሸኖ ሽንቲ ከዓኒ ኣብ ክንዲ ብርቱዕ ከምቲ ናይ ቀደሙ ፅቡቅ ፍሎው ዝገብር ወይ ፅቡቅ ዝፈስስ ከዓኒ ዳርጋ ከምዚ ቁርብ ሓይሊ ዘይብሉ ኮይኑ ሙት ዝኾነ ፍሎው ወይ ከዓ ድኹም ዝኾነ ፍሎው ይረኣየካ። ሓደ ሓደ ግዜ እውን ኣብቲ ዘርኢ ናይ ወዲ ተባዕታይ ወይ ከዓ ኣብቲ ሽንቲ እውን ደም ይረአ ይበሃል ማለት እዩ። እዚ ክንብል ከለና ግን ኤርሊ ፕሮስቴት ካንሰር ወይ ከዓ ገና ሓድሽ ዘሎ መንሽሮ ናይ ፕሮስቴት ግን ምልክታት ከዓ ዘየርኢ ክኸውን ይኽእል እዩ። ምክንያቱ ከምቲ ሓንቲ ወይ ዝገለፅኩልኩም እታ ንእሽተይ እያ ብጣዕሚ ፀቕጢ ክሳብ ዓብይ ካልኣይ ቀስ ኢላ እያ ትዓቢ እታ መንሽሮ ማለት እዩ። ምስ ዓበየ ፀቕጢ ኣብቲ ናይ ሽንቲ መተሓላለፊ ቱቦ ለውጢ ክገብር ምስ መፀ ንክረኣየካ ዝኽእል ማለት እዩ። ግን ገለገለ ታሪክ ብዛዕባ ብኡ ዝሓለፉ ሰባት ክዛረቡ ከለዉ ከዓኒ ካልእ ኮምፕሊትሊ ፍልይ ዝበለ ምልክታት ይዛረቡ እዮም። ሓደ ናቱ ታሪክ ብሓቂ ኣብ ኢንተርቪው ገይሮም ዘቕረብዎ ንእሽተይ ወዲ ናይ ዓበይቲ ካንሰር እዩ ናይ ዓበይቲ መንሽሮ እዩ ክብል ፀኒሐ፣ ግን ኣለዉ ከዓ ከምኡ ብዛረቡ ከዓ ለውጥታት ዝገበረሎም ማለት እዩ። እቲ ብዛዕባኡ ዝተዛረብኩ ያሬታ ሶሪ እቲ ዕድመ ኣብ ፀለምቲ ንእሽ ስለ ዝብልካ ኣለ ክርከብ ይኽእል እዩ ማለት እዩ። ብዛዕባ እቲ ወዲ ታሪክ ክዕለኩም ፀናሕኩ ግን ኣብ ናይ ቴስቲክላር ስለዝኾነ ዝያዳ ናቱ ኣብ ፅንሕ ኢላ ክዕለኩም እየ ማለት እዩ። ያሬታ ሜሴጅ ምናልባት ዝኾነ ከይህሉ ክንዮ ብትንየ እሺ። ስለዚ እዚአን ምልክታት ናይ ፕሮስቴት ካብተን ሓደ ሓደ እየ እሱ ይኮነን ኩሉ ለውጥታት በበይኑ ክኸውን ይኽእል እዩ። ኣብ ንኣሽቱ ዝመፁና ምናልባት ፕሮስቴት ከይከውን ተባሂሉ እዚ ልክዕ ምልክታት ዝበልክዎ ናይ ሽንቲ ሽግር ምፍጣር ሸይንዲ ወይ ዝያዳ ሽንቲ ሽንቲ ምባል ከዓኒ ምስ ካልእ ሲምፕተምስ ዝተሓዘ ስለዝኾነ ግድን መንሽሮ ኢልና ኣይንሕሰቦ። ዝኾነ ምልክታት ምስ ዝህልወና ግን እታ ዝሓሸት ነገር ምስ ሓኪምና ምዝራብ ማለት እዩ። ስለዚ እንታይ ዓይነት እሞ ስክሪኒንግ ወይ ከዓ መመርመሪ ቅድሚ ፕሮስቴት ካንሰር ዓብ ምዃኑ መመርመሪ የለን ካብ ቦልኩስ እንታይ ደኣ ኣሎ? ኦኬ እቲ ፕሮስቴት ቴስቲንግ ናይ ካንሰር ወይ ከዓ ምርመራ ክግበር ዝኽእል ከም ዝበልኩም ዓንቶይ ሩቲን ዝኾነ ናቱ ስክሪኒንግ የለን። ግን ፒኤስኤ ዝበሃል ብላድ ቴስት ኣሎ ካብ ጂፒካ ክትረክቦ ትኽእል። ንኣብነት ናይ ቤተሰብ ፕሮስቴት ካንሰር ሂስትሪ እንድሕር ኣለካ ለውጥታት እንድሕር ይገብረልካ ኣሎ ፀሊም ኮንካ ልዕሊ 45 ዕድመ እንተኮንካ ካብ ጂፒ ናብ ጂፒ ምናልባት ክፈላለይ ይኽእል ይኸውን ወይ ንሕና ንከምዚ ኣይንምርምርን ኢና ምናልባት ክበሃል ይኽእል ይኸውን። እዚ 100% ኮይኖም ብዛዕባ ካብ ጂፒ ናብ ጂፒ እንታይ ለውጥ ሎ ክዛረብ ኣይክእልኒ። ግን ፒኤስኤ ብላድ ቴስት ዝበሃል ኣሎ ንጂፒካ ከይድካ ክትሓቶ ትኽእል ማለት እዩ። ከምዚ ኣብዚ ስክሪን ተፃሒፍ ትሪእዎ ዘለኹም ከዓኒ ሂስትሪ ወይ ከዓ ታሪክ ናይ ፕሮስቴት ካንሰር ወይ መንሽሮ ኣብ ስድራ ቤትካ እንድሕር ነርካ ፀሊም እንድሕር ኮንካ ፀሊም ኩላህና ንሕና ማለት እዩ ኣፍሪቃውያን ከምኡ ካልኦት ፀለምቲ ዝያዳ ኦልሬዲ ሂስትሪ ካስ ኣብ ክንዲ ሓደ ብ8 ሓደ ብ4 ኮይኑ ኣሎ ማለት እዩ።
بزيادة ድማ ስክፍታታት እንድሕር ኣለካ ኬድካ ምስ ጂፒኻ ክትዘራረብ ኣገዳሲ እዩ ከምዚ ትደጋግማ ዘለኹ ኣብ ኩሉ ስክሪናት እውን ክትርእይዎ ኢኹም early discussion saves lives ብሓፂሩ ኣቐዲምካ ዝኾነ ደስግእ ምስ ዝህልወካ ምስ ሓኪምካ ኬድካ ምርመራታት ምግባር ቴስት ምግባር ኣገዳሲ እዩ ማለት እዩ እቲ ዘለካ ስክፍታታት ኬድካ ክትሕብር ወይ ከዓ ሓንሳብ ምስ ከድካ እሞ ኖርማል እዩ ደሓን ገለ ኢሉ ከዓ እቲ ጂፒኻ ወይ ሓኪምካ ምስ ዘደካ ኖርማል ኢልኒ ኢልካ ክትቀስን የብልካ ምክንያቱ እቲ ምልክታት ይቕፅል እንድሕር ኣሎ እቶም ጂፒ ትኺሎም ናብ ካንሰር ኣይኮኑን ወይ ናብ መንሽሮ ኣይኮኑን ዝነጡ መጀመርያ ምናልባት ከምዚ ነገር ክኸውን ይኽእል ኢሎም ናይ ሽንቲ ምርመራ ድዩ ናይ ካልእ ክገብሩ ይኽእሉ ምክንያቱ ከም ዝበልኩም እቲ ምልክታት ተመሳሳሊ ስለ ዝኾነ ማለት እዩ ስለዚ ብዛዕባ ፕሮስቴት ስክሪኒንግ ወይ ፕሮስቴት ካንሰር መንሽሮ እዚኣ ትመስል ካብኡ ቀፂልና እንዛረባ ርእስቲ ከዓኒ ብዛዕባ ቴስቲኩላር ወይ ቴስቲስ እዚ ከዓ ፍረ ነብሲ ናይ ደቂ ተባዕትዮ እዩ ማለት እዩ ብዛዕባ ፕሮስቴት ዝኾነ ሕቶ ምስ ዝህልወና ብዝተኻእለኒ መጠን ዓቕመይ ዝኾነ ሕቶታት ክምልስ ክፍትኒ ሒዝናዮ እንተፀኒሕና ኣብቲ መወዳእታ ዕድል ናይ ሕቶ ክንህብ ኢና ሽዑ ክንሓፍት ንኽእል ኢና ማለት እዩ ስለዚ እታ ካልአይቲ ኣርእስና ከዓ ቴስቲስ ማለት እዩ መጀመርታ ጥሪ ለቕድሚ ናብ ናይ መንሽሮ ፍረ ነብሲ ወዲ ተባዕታይ ምእታው እቲ ፍረ ነብሲ እንታይ እዩ ቁርብካ ንዑ ክንትንክፎ ንሱ እታ ፕሮስቴት ያ ቁርብካ ተስግኣካ ወይ ንክትፈልጣ ትኸብደካ በይ ከም ዘላ እምበር ፍረ ነብሲ ናይ ተባዕታይ ፍሉጥ እዚ ቴስቲስ ወይ ከዓ ቴስቲክልስ ዝበሃል ማለት እዩ እቲ ቀንዲ ናይ ዘርኢ ወዲ ተባዕታይ ዝሕዝ ኮይኑ ቅርፂ ናይ እንቋቑሖ ዝሓዘ ኣብ መንጎ ተሰኪዐት ናይ ፍረ ነብሲ ዝቕመጥ ኮይኑ እዚ ከዓ ነቲ ዘርኢ ናይ ወዲ ተባዕታይ ንክስራሕ ወይ ከዓ ፕሮዲስ ንክኸውን ሓላፍነት ዘለዎ እዩ ከምኡውን ሆርሞን ናይ ደቂ ተባዕታይ ብዓብዩ ቴስቶስትሮን ማለት እዩ ስለዚ ናይ ቴስቲክል እንታይ ምዃኑ እዚ ይመስል ጥዑይ ቴስቲክል እንድሕር ክንሪኦ ኮይና ኣብዚኣ ንሪኣ ዘለና እዚ እቲ ሰኪዐት ወይ ከዓ እቲ ናይ ቀንዲ ፍረ መትሓዚ ፍረ ነብሲ ወዲ ተባዕታይ መቐመጢ ኮይኑ እዛ ኣራንሾኒ ወይ ከዓ እንቋቑሖ ትመስል ንሪኣ ዘለና እታ ቴስቲክል ቴስቲስ ትበሃል ንስኣ እዚ ብድሕሪቱ ኮፍ ኢሉ ዘሎ ኤፒዲድሚስ ዝበሃል እሱ ስርሑ ኮኔክት ገይሩ ምስ እቲ ቫስ ዴፈረንስ ዝበሃል ኣካላት ዘሎ ማለት እዩ ዝተሓዝ ኣብኡ ከዓ ብምሉኦም ናይ ምምሕልላፍን ናይ ስቶር ምግባርን ናይ መቕማጥነት ናይ ሲመን ወይ ከዓ ነቲ ዘርኢ ወዲ ተባዕታይ ሪስፖንሲብል ይኸውን ማለት እዩ እዚኣ ስክሪን ክንሓልፋ ስለ ዝኾንና ለውጢ ንክትኮነና እዛ ኖርማል ወይ ጥዒቲ ቴስቲክል እታ እንቋቑሖ ወይ ከዓ ዘርኢ ናይ ወዲ ተባዕታይ ኣብ እንግሊሽ ከዓ ቦልስ ከም ኳዕሳሱ ዝበሃል ማለት እዩ ክልቲአን ክልተ የማንን ፀጋምን ዘለዋ እዚኣ ጥዒቲ ክትከውን ከላ እዛ በዚ የማን ዘላ ንሪኣ ዘለና ከዓኒ ኣብዚ ከባቢ እዚ ለውጢ ወይ ህስስ ዝበለ ንሪኦ ዘለና ቅርፂ ከዓ ለውጥታት ወይ ከዓ ዕብየት ከተምፅእ ጀሚራ ኣላ መንሽሮ መጀመርያ ምናልባት ኣብቲ ቅድሚት ኣይተንከፍኩም መንሽሮ እንታይ ማለት እዩ መንሽሮ ብሓፂሩ ካንሰር ወይ መንሽሮ እቲኦም ኖርማል ሴል ወይ ከዓ እቶም ኖርማል ዋሕታት ናቶም መጥፍእን መወልዕን ኣለዎም ማለት እዩ መዓስ ንኣብነት ኢድና እንተተሓሪድናስ ኢድና ተሓዊ እሱ ከዓ እቲ ምልክታት ናይ መወልዕን ንኣብነት ማለት እዩ እምበር ብናይ ደገ ናይ ምሕዋይ ቁስሊ ምስ መንሽሮ ሓደ ዓይነት እዩ ማለት ኣይኮንኩን ግን መወልዕን መጥፍእን ናቶም ኣለዎ እቲኦም ካንሰር ወይ ከዓ ናይ ዋሕዮታት ናይ መንሽሮ ዘምፅኡ እቲ ናቶም ዕብየት ኮንትሮል ዘይብሉ ወይ ከዓ ማእለያ ዘይብሉ ወይ ከዓ ጠጠው መበሊ ዘይብሉ ክዓቢ ስቕ ኢሉ ክቕፅል ምስ ጀመረ ሶሪ ቅሬታ ማዕፆ ስለዝተኸፈተ ክዓቢ ካብ መጠን ንላዕሊ መጠን ስኢሉ ክቕፅል ወይ ክዓቢ ምስ ጀመረ ጠጠው መበሊ ስለ ዘይብሉ ስቕ ኢሉ ይቕፅል ማለት እዩ እሱ ከዓ መንሽሮ እዩ ስለዚ ኣብዛ ቴስቲክል ንሪኣ ዘለና ዝኾነ ዕብየት ወይ ዝኾነ ለውጢ ኣብዚ ወገን ናይዚ ቅርፂ ናይዚ ቴስቲክል ንሪኦ ኣለና ብኡ ንብኡ ከዓኒ ዳሓራቲ ናይ ምልክታት ክሪኦ እየ ማለት እዩ እዚ በዚ ሳይድ እዚ ዘሎ እቲ መቐመጢ ቴስቲክል ወይ ከዓ እቲ ስክሮተም ንብሎ ማለት እዩ እቲ መቐመጢ ሰኪዐት ናይቲ ፍረ ነብሲ ልሙፅ ወይ ትኽ ኢሉ ወሪዱ ከሎ ኣብዚ ግን ንእሽተይ ሕበጥ ከምዚ ንሪኦ ዘለና ምክንያቱ እዚ እንድሕር ዓብዩ ነዚ ክደፍኦ እዩ ኣብዚ ግን ቁሩብ ለውጢ ይረኣየና ኣሎ ማለት እዩ ስለዚ ምስ ምልክታት ድሓር ከዓ ንስኹም ትንክፎ ኢና ማለት እዩ ስለዚ እሱ ካብ ኮነ ጥዑይን ዘይጥዑይን ቴስቲክልን በቲ ስእሊ ካብ ረኣናዮ እቲ ዘርእናይ ወዲ ተባዕታይ ወይ ከዓ እቲ እንቋቑሖ ናይ ወዲ ተባዕታይ ፍረ ነብሲ ማለት እዩ ክኸውን ከሎ መንሽሮ ኸ እንታይ እዩ ስለዚ መንሽሮ ናይ ቴስቲክልስ ወይ መንሽሮ ናይ ፍረ ነብሲ
ኣበይ ይጅምር ኣብቲ ፍረ ነብሲ ማለት እዩ ኣብቲ ካልእ ከባቢ ኣብቲ ኢፒዲድምስ ወይ ኣብቲ ቆርበት ዘይኮነ ባዕላ ኣብታ እንቋቑሖ ዝመፅእ መንሽሮ እዩ እዚ እቲ ሓደ ናይ ዓበይቲ መንሽሮ ክኸውን ከሎ ኣብ ፀለምቲ ከዓ ዝገነነ ክኸውን ከሎ ቴስቲኩላር ካንሰር ከዓ ናይ ንኣሽቱ መንሽሮ እዩ ማለት እዩ ገሊኦም ካብ 25 ዝብሉ ኣለዉ እቲ ዝበዝሕ ውፅኢት ካብ ትሪኦ ግን ዳርጋ ወዲ ተባዕታይ ወይ ከዓ መንእሰይ ካብቲ ዓብሉ ዕድመ ፒበርቲ ወይ ከዓ ዕድመ መንእሰይ በፂሕሉ ዝጅመር ከባቢ 15 ክሳብ 49 ዘሎ ዕድመ ዝረአ መንሽሮ ናይ ፍረ ነብሲ እዩ ማለት እዩ ብዙሕ ጉኑን ኣይኮነን ከም ፕሮስቴት ካንሰር ግን ከዓ ዳርጋ ዝበዝሕ ግዜ ዝብሎ ኣነ ድሓሻ ዓይነት ካንሰር ይህሉ ክእል ካንሰር ኩሉ ግዜ ወይ መንሽሮ ዝሓየሽ ዝበሃል የብሉን ካብኡ ናብኡ ግን እንታይ ዓይነት መንሽሮ ኣሎ ብቐሊሉ ትሪት ክኸውን ዝኽእል ወይ ብቐሊሉ ክትሓውየሉ ትኽእል ገሊኡ ከዓ ምስ መፅኻ ከቢድ ጠቕላላ ዘይሕዉ ከዓ ወይ ከዓ ዳርጋ ናብ ሞት ዝወስድ ወይ ዶምጂኻ ዝርከብ መንሽሮታት ከዓ በብዓይነቱ ካልእ ኣሎ ማለት እዩ መንሽሮ ናይ ፍረ ነብሲ ግን ዳርጋ ካብቲ ድሓሸ እዩ ዝበዝሕ ግዜ ኣብ ኦልትራሳውንድ ኢና ንረኽቦ ክመፁና ከለዉ ንኣሽቱ ኣብ ንኣሽቱ ንረኽቦ ኢና ኣብ ዕብይ ዝበሉ በርባዕታት ዘለዉ ንረኽቦ ኢና ኣብቲ ኣስካን ኦልትራሳውንድ ምስ ተረኽበት ከዓኒ ሽዑ ንሽዑኡ ኣብቲ ኣነ ዝሰርሓሉ ቦታ ካብ ሆስፒታል ናብ ሆስፒታል ክፈላለ ክእል እዩ ኣብቲ ኣነ ዝሰርሓሉ ቦታ ግን እታ መንሽሮ ኣብቲኣ ፍረ ነብሲ ምስ ረኸብናያ ብቐጥታ ሽዑ ሪፖርት ፅሒፍና ርግፀኛታት ምኳንና ደየሰር ዓይነት ሪፖርት ወይ ውፅኢት እንድሕር ተራእይና ብቐጥታ ምስኦም ስፔሻሊስት ናይ ዩሮሎጂ ዝበሃሉ ኣብ ናይ ፍሕኛ ኣብ ናይ ሽንቲ ኣብ ገለ ኩሉ ስፔሻሊስት ዝኾኑ ምስኣቶም ነተሓሕዞም ዋዕል ሕደር ዘይብሉ ግዜ ዘይቀትል ናብ ትሪትመንት ይኸዱ እንታይ ምዃኑ እቲ ትሪትመንት ከዓ ቀሲልና ክንክቦ ኢና ማለት እዩ ከምታ ዓንቲ ወይ ኣብታ ናይ ፕሮስቴት ዝበልክዋ ከዓኒ ኤርሊ ዲቴክሽን ኣቐዲምካ እዚ መንሽሮ ዝምርካብ ከዓ እቲ ዝበለፀ እዩ ምክንያቱ መንሽሮ ኩሉ ግዜ ፀገሙ እንታይ እዩ ናይ ምልባዕ ሽግር ስለ ዘለዎ ኣብ ነብስና መንሽሮ ብደምን ብፅክታት እዚኦም ሊምፍ ኖድስ ዝበሃሉ ብክልቲኡ መተድ ቀልጢፉ ክላባዕ ክእል እዩ ፅቡቅ ነገር ፍረ ነብሲ ርሕቅ ኢሉ እዩ ዘሎ ካብ ኩሉ ካልኦት ኣካላት ግን ርሕቅ ኢሉ እንተኾነ ግን ኣብ ከባቢ ንሕና ናይ መሕኩልትና ከባቢ መንጎ ክልተ ሰለፍካ ዝርከብ ግን ኣብኡ ከዓ ብዙሕ ሊምፍ ኖድስ እዩ ዘለና ወይ ከዓ ፅክታት እዩ ዘለና እሳቶም ከዓ እቶም ቀንዲ መመሓላለፍ ናይ መንሽሮ ስለዝኾኑ ካልእ ምልክታት ክትሪኦ ትኽእል እውን ክንትንክፎ ኢና ግን ፅኪ ዝኾነ ዝዓበየ ፅኪ ክትርኢ ከለካ ኩሉ ግዜ ከዓ ሓደ ተፀሊእካ ኮይኑ ክኸውን ይኽእል እዩ ዋላ ሰዓልቲ ሓሚምካ ተፀሊእካ እንድሕር እሱ ስርሑ ናህና ምስ እቲ ናህና ናይ ሕማማት ናይ ምቅላስ ክእለትና ዝተሓዝ ነገር ስለ ዘለዎ ኩሉ ግዜ እሱ ከም ጥረ ኮይኑ ክዓቢ ይኽእል ግን ጥረ ማለት ኣለካ ማለት ከዓ ከም ዝኾነ ኩሉ ግዜ ከዓ መንሽሮ ማለት ኣይኮነን ስለዚ እታ ዝዓበየት መልእኽቲ ብዚኣ ግን እንታይ እያ ዘላ ኣቐዲምካ ዝርከብ መንሽሮ ኩሉ ግዜ ኣፀቢቑ ከዓ እቲ ናቱ ሰርቫይቫል ሬት ወይ ከዓ ናይ ህላውነት ጥዕናኻ ክእለት ናይ ጥዕናኻ ብሂወት ናይ ምንባር ዝለዓለ ይኸውን ማለት እዩ ስለዚ ብዛዕባ ናይ ዩኬ ከዓ ክንትንከፍ ማለት እዩ ቴስቲኩላር ካንሰር ወይ መንሽሮ ናይ ፍረ ነብሲ ከመይ ማዕረግ ክንደይ ይኩነነናቱ ኣብ ዓመት ከባቢ 2400 ኬስስ ይርከብ ሕጂ እዚ ምስተዓንቶ ዝረኣናዮ ናይ መንሽሮ ፕሮስቴት ክትሪኦ ከለካ እዚ ኣፀቢቑ ይውሕድ ማለት እዩ ከባቢ 2400 ኣብ ዓመት ናይ መንሽሮ ናይ ፍረ ነብሲ ይርከብ ኣብ ዓዲ እንግሊዝ ማለት እዩ ደግሞ ደለዚ ኣብ ኩላ ዩናይትድ ኪንግደም ሰርቫይቫል ሬት ዝበዝሕ ግዜ ሰርቫይቫል ሬት 5 ዓመት 10 ዓመት እንዳበለ እዩ ዝኸይድ 5 ዓመት ክትሓልፍ ከለካ ተቐስን ሓንቲ ማለት እዩ እታ ኔክስት ከዓ 10 ዓመት ሰርቫይቫል ሬት ሕጂ 10 ዓመት ሰርቫይቫል ሬት ልዕሊ 95% ክንብል ከለና ብጣዕሚ ፅቡቅ ሰርቫይቫል ሬት ኣለዎ ማለት እዩ ምክንያቱስ ዝበዝሕ ሰብ መንሽሮ ናይ ፍረ ነብሲ ሓሚሙስ ልዕሊ 95% ወይ ከዓ ሚእታዊት ልዕሊ 10 ዓመት ይሓልፉ ወይ ከዓ ብሂወት ይነብሩ ይቕፅሉ ልዕሊ 10 ዓመት ዝሓልፉ ከዓ ዳርጋት ናይ ምምላስ ተኽእሎታቱ ጎዲሉ ኣሎ ኣፀቢቑ ማለት እዩ ሲግኒፊካንትሊ መሌሳታት ድገም ዘረባ ከዓ ኤርሊ ዳያግኖሲስ ንደጋግማ ዘለና ኣቐዲምካ ዝርከብ መንሽሮ ውፅኢታት ናይ ብሂወትካ ናይ ምቕፃል 5 ዓመት 10 ዓመት ናይ ምሕላፍ ጎኑ ጎኑ ከዓ ይልዕል ማለት እዩ እቲ መንሽሮ እንታይ ምዃኑ ርኢና ኣለና ጥዑይ ተስቲክል ወይ ከዓ ጥዑይ ፍረ ነብሲ ከም ይመስል እውን ርኢና ኣለና እቲ ናቱ ሲምፕተምስ ወይ እቲ ናቱ ንሪኦ ምልክታት ከ እንታይ ሲምፕተምስ ናይ ተስቲኩላር ካንሰር
ሕجውን ውሱን ኣይኮነን ገለገለ ምልክታት ጠቕላላ ካብዚ ሕጂ ዝሕብረኩም ፍልይ ዝበለ ክኸውን ክእል እዩ እቲ ድበዝሕ ግዜ ዝረአ ምልክታት ወይ ከዓ እቲ ድበዝሕ ግዜ ናባና ዝመፁና ምልክታት ንሱ ከይከውን ተባሂሉ ከዓ እንታይ እዩ ግን ሕበጥ እዩ ላምፕ እዩ ሕበጥ ክብል ከለኹ ብድብድቡ ሕበጥ ጥራይ ደይኮነ ጥረ ዓይነት ጥረ ንእሽተይ ገሊኦም ምስ ዓይኒ ዓተር የተሓዝዎ ገሊኦም ምስ ዓተር ኣፀቢቑ ገጅፍ እንተኮይኑ ምስ ወይኒ ግሬፕ ማለት እዩ ተመሳሳሊ ስለዚ ሕበጥ ወይ ከዓ ጥረ ኣብቲ ፍረ ነፍሲ ይርከብ ማለት እዩ ቅርፂ ናይቲ እንቋቑሖ ወይ ከዓ ናይቲ ፍረ ነፍሲ ባዕሉ እውን ይቕይር ክተርር ይኽእል ቅርፁ ክቕይር ይኽእል ዕብየት ወይ ከዓ ምንኣስ ክቕይር ይኽእል ክልቲኡ ፍረ ነፍስኻ ሓደ ዓይነት ኣይኮነን ለውጥታት ክህልዎ እቲ ሓደ ዕብይ ዝበለ ሓደ ንእሽ ዝበለ ክኸውን እዩ ምክንያቱ ኩሉ ነፍስና ማዕረ ኣይኮነን ካብ የማን ናብ ፀጋም ለውጥታት ኣሎ የማናይ ፀጋማይ ኢድካ ድዩ ኣብ ደቂ ኣንስትዮ የማናይ ፀጋማይ ኣዕባተን ድዩ ዝተፈላለዩ ከምኡ ለውጥታት ስለ ዘሎ ቁሩብ ለውጥታት ክህሉ ይኽእል እዩ ግን ብድብድቡ ግን እቲ ሓደ ቅርፂ ድዩ እቲ ናቱ ስምዒት ድዩ ክትንክፎ ከለካ ድዩ ምግጃፉ ኣፀቢቑ ለውጥታት ክመፅእ ይኽእል ማለት እዩ ካልእ ክብደት ይስማዓካ ወይ ከዓ ከምዚ ስኢሉ ሙት ዓይነት ቃንዛ ከምዚ ምሻሎ ብርቱዕ ቃንዛ ደይኮነ ሳኡ ከሎ ጥራይ ክዳል ኤክ ይብዎ ብእንግሊሽ ማለት እዩ ኣፀቢቑ መሪር ዘይኮነ ወይ ከዓ ኣብ ሓደ ሓደ ከዓ ሻርፕ ፔን እውን ዝስማዕ ኣሎ ከምዚ ሸቕሸቕታ ዓይነት ግን ቃንዛ ይስማዓካ ማለት እዩ ወይ ከዓ ክብደት ኣብቲ ሰኪዐት ናቱ ከሎስ ክብደት ይስማዓካ ማለት እዩ እዚ ክንብል ከለና ግን ዝበዝሕ ግዜ 90 ሚእታዊት ሕጂ ንኣብነት ጥረ ተሰሚዕዎም ዝመፁና ቀዳምነት ናብ ኦልትራሳውንድ ስለ ዝስደዱ ሲስቲ ማይ ዝሓዘ ጥረ ማለት እዩ ሕጂ እሱ ከዓ ዝበዝሕ ግዜ ማይ ዝሓዘ ጥረ ዳርጋ ኣብቲ ኤፒዲድምስ ዝበልኩኹም ማለት እዩ ታንቋቑሖ እዚኣ እንድሕር ኮይና ኣብኡ ከዓ በዚ ከምዚ ዝበለ ከዓ ኤፒዲድምስ ኣሎ ኮፍ ዝብል ማለት እዩ ኣብኡ ዝበዝሕ ግዜ ኣብቲ ርእስነታ ከም ሰኪዐት ከምዚ ገይሩ ዝሕዛ ትለገበ ምስታ ፍረ ነፍሲ ኣብኡ ከዓ ሲስት ማይ ዝመልአ ይርከብ ማለት እዩ ስለዚ ዝበዝሕ ግዜ ንሱ እዩ እሱ ከይከውን ግን ኣብ 5 ሚእታዊት ድዩ ኣብ 10 ሚእታዊት ድዩ ዝልክዕ ክፍላይ ግን ስታቲስቲክስ ኣብ ውሕዳት ሰባት ግን እቲ ጥረ ካልእ ነገር ክኸውን ስለ ዝኽእል እንታይ እቲ ጥረ ኢልና ድሓኒ ዝኸውን ኢልና ሸለል ዘይምባል ማለት እዩ ጥረ ረኺበ ኢልና ከዓ ጎኒ ጎኒ መንሽሮ ኢልና ከዓ ዘይምስንባል እቲ ዋና ነገር ግን ሸለል ከይበልና ናብ ሕክምና ምኻድ ማለት እዩ ናብ ጂፒና ምኻድ ዝበዝሕ ግዜ ንሪኦ እንታይ ኣብ ደቂ ተባዕትዮ ብፍላይ ጉኑን ዝኾነ ደቂ ኣንስትዮ ብጣዕሚ እየን ንፍዓት ዝኾነ ነገር ምስ ረኽባ ናብ ሓኪመን ከይደን ቸክ ምግባር ኣብ ደቂ ተባዕትዮ ግን ብፍላይ ድማ ምስ ፍረ ነፍሲ ዝተተሓዘ ነገር ምስ ዝኸውን ብጣዕሚ እዩ ድኽመት ዘለዎ ቀልጢፎም ናብ ሓኪሞም ክኸዱ ኣይደልዩን ገሊኡ ብሕፍረት ገሊኡ ብሸለልታ ዝተፈላለየ መልእኽቲ ማለት እዩ ወይ ከዓ ዝተፈላለየ ምክንያት ክኸውን ይኽእል ስለዚ ካብዚ ጠቂሰን ዘለኹ ዝኾነ ነገር ምልክታት ምስ ንርኢ ናብ ሓኪምና ምኻድ ማለት እዩ ስለዚ ነዚ ነገር እዚ ከመይ ጌርና ክንረኽቦ እዚ ክስማዓና እንተኮይኑ ከስ እንታይ ክንገብር ኣለና ማለት እዩ ሰልፍ ቸክ ማለት እዩ ቅድሚ ሕጂ ቅድሚ ቁሩብ ግዜ ኮይኑ ኣሎ ዳርጋ ሓያለ ገይሩ ኣሎ ንደቂ ኣንስትዮ መንሽሮ ናይ ጡብ ክህልወን እንተኮይኑስ ወይ ክርከብ እንተኮይኑ ብፍላይ እርሊ ክርከብ እንተኮይኑ ቀዲሙስ ብኸመይ ይረኽብኦ ጡበን ክድህስስ ኣለወን ንደቂ ተባዕትዮ ከዓ ሓንቲ ዓይነት እያ መልእኽቲ ማለት እዩ ደቂ ተባዕትዮ ከዓ ፍረ ነብስኩም ክድህስሱ ኣለኩም እቲ ዝሓሸ ግዜ ድሕሪ ሻወር ወይ ከዓ ኣብ ሻወር እዩ ከዓ ንምንታይ ቆርበት ወይ ከዓ ተሰኪዐት ነቲ ፍረ ነብሲ ሒዝዎ ዘሎ ኣብ ሻወር ስለዝልስልስ ወይ ሪላክስ ስለዝገብር ስለዘይጭበጥ ሽዑኡ ንክድህስሱ ከዓ ፅቡቅ ዕድል ኣሎ ማለት እዩ ብውሕዱ እኳ ደይኮነ ግን ሓንሳብ ኣብ ወርሒ ግድን ክትሕፀብ ከለካ ዲ ወይ ምስ ተሓፀብካ ነቲ ፍረ ነብሲ ዳሕሲስካ ቸክ ትገብሮ ኣለካ እንታይ ምዃኑ ኖርማል ወይ ከዓ እንታይ እዩ ጥዑይ ከሎ እንድሕር ፍረ ነብስካ ዘይትፈልጦ እንተኮንካስ እንድሕር ዘይጥዑስ ከመይ ጌርካ ክትፈልጦ ስለዚ እቲ ወርሒ ትገብሮ ዘለካ መጀመርታ ኩሉ ጥረ ኮይኑ ክስማዓካ ክእል እሱ ከዓ ብላድ ቬስልስ ወይ ከዓ ናይ ደም ቱቦታት ኣለዉ እቲ ኤፒዲድምስ ሓቂፍዋ ነታ ፍረ ነብሲ ዝርከብ ኣሎ እሱ ንባዕሉ ዕንክርክብ ዝበለ እዩ ሲስትስ ኣሎ ዝተፈላለዩ ነገር ኣብኡ ዘሎ ኩሉ ጥረ ኮይኑ ክስማዓካ ክእል ግን ምስ ግዜ እቲ ምድህሳስ ምስ ለመድካዮ ኖርማል እንታይ እዩ ምስ ፈለጥካዮ እቲ ኖርማል ዘይኮነ ነገር ከዓ ወይ ከዓ እቲ ልክዕ ዘይኮነ ነገር ከዓ ክትፈልጦ ኢኻ ማለት እዩ
أبيت سوري حتى زال مسيل النزرة سميعه سلزي أورهي حنسب زخانة لوتي نايفرة نفسي مسهلو ولا زخانة دحاني زخون قد هتقالات إلى زبل مسهلو حكيم كاخ أبعلو كمر مراكاس لزغل ورد سبعتاي كمر مراكا أنت تاريخاون ورد سبعتاي أخمر مران نزدالي إزي ناي testicle ወይ ከዓ ካልእ ነገር ስለ ዝኾነ I would prefer a male doctor ኢልካ ክትሓትት ትኽእል ኢኻ appointment ክትገብር ከለኻ ንዓኻ ፅቡቅ ዝስማዓካ እንድሕር ኮይኑ ብዝያዳ ኾኑ ንሳቶም ከዓኒ እቲ ጥረ እንድሕር ተሰሚዕዎም መርሚሮም ወይ ዘስግእ ነገር ምስ ዘለዎም ከዓ ንኦልትራሳውንድ እዮም ዝወስዱካ ኣብ ኦልትራሳውንድ ምስ ገበርካ ከዓ ድበዝሕ ግዜ ድበዝሕ ውፅኢታት ሽዑ ኣይወሃብን እቲ ውፅኢት ናይ ጥንሲ እንተኮይኑ ናይ ቆልዓ ዝተሓዘ ኣብ ውሽጢ ማህፀን እንተኮይኑ ናይ ጭዋዳታት እንተኮይኑ ናይ ፍረ ነፍሲ እንተኮይኑ ምናልባት ካብ ሆስፒታል ናብ ሆስፒታል ክፈላለ ክእል ይኸውን በታ ኣነ ዝሰርሓሉ ክዛረብ እንተኮይነ ግን ብፍላይ ናይ ፍረ ነፍሲ ሽዑ ኢና ንነግሮም እቲ ውፅኢት ማለት እዩ ዝኾነ ነገር እንተተራእይና እውን ሽዑ ኢና ንነግሮም ግን 100% ምንሽሮ እዩ ክንብል ኣይንኽእል ኢና ኩሉ ግዜ ከይተመርመረ ናብ ላቦራቶሪ ከይዱ ካብኡ ከይተራእየ 100% መንሽሮ ክፍለጥ ኣይክእልን እዩ ማለት እዩ ስለዚ እንታይ ቸክ ክትገብር ከለካ እዚአን ይመስላ ማለት እዩ ምናልባት ኣብዚ ስላይድ ዘይሓወስክዋ ዘይእትኽዋ ግን ኣብኡ ከለኹ ክዛረበላ ዝደለኹ እንታይ መንሽሮ ናይ ተስቲክል ምስ ዘጋጥም ወይ መንሽሮ ናይ ፍረ ነፍሲ ዘጋጥም እንታይ እዩ እቲ ትሪትመንት እንድሕር ኢልኩም ከዓኒ መጥባሕቲ እዩ ብሓፂሩ በቲ ምሕኩልቲ ኣትዮም ወይ በቲ ግሮይን ኣትዮም ነታ ፍረ ነፍሲ የውፅዋ ማለት እዩ ምስ ኣውፅዋ ከዓኒ ከይዳ ናብ ላቦራቶሪ ትምርመር ኣንደር ማይክሮስኮፕ ተራእዩ ከዓ እንታይ ዓይነት መንሽሮ እዩ ይፍለጥ እቲ መንሽሮ ምስ ተፈለጠ ከዓኒ ምናልባት ተላቢዑ ዲ ኣይተላብዐን ኩነታቱ ተራእዩ ናብ ፅክታት ከይዱ ዲ ኣይከደን ዘጠራጥሮም ናቶም መቸም መመርመር ኣለዎም ንዕኡ ምስ ፈለጡ ከዓ ሲቲ ግበር ክብሉካ ክእሉ እዮም ቸስት ኤክስሬይ ግበር ክብሉካ ክእሉ እዮም ኤምኣርኣይ ክብሉካ ክእሉ እዮም ዝተፈላለዩ ምክንያቱ ኣበይ በፂሑ በይተላቢዑ ንክፈልጡ እንድሕር ደልዮም እታ ውፅኢት ግን መጥባሕቲ እያ ማለት እዩ እሳ ከዓ ከም ዝበልኩኩም ነታ ሓንቲ ገዲፎም ነታ ጥዒቲ ገዲፎም ነታ ሕምንቲ የውፅዋ ኣብ ውላድከ እንታይ ፀገም የስዕብሱን ዝብል ሕቶ ከዓኒ በታ ሓንቲ ፍረ ነፍሲ ስቲል ክትቅፅል ትኽእል ኢኻ ማለት እዩ ክትወልድ ትኽእል ኢኻ ግን እንድሕር ኣጋጢሙኹም ቅድሚ ናብ መጥባሕቲ ወይ ናብ ካልእ ምባል ከዓኒ ኣነኸ ናይ ፍርያት ዕድላተይከ እንታይ ኢልካ ምስ ዶክተርካ ክትዛረብ ኣለካ ምክንያቱ ኣሎ ኣማራፂታት ነቲ ናትካ ፍረ ወይ ነቲ ስፐርም ወሲዶም ቅድሚ ምናልባት ኪሞተራፒ እንድሕከልየካ ኮይኑ ከጋጥም ትኽእል ምክንያቱ እንድሕር ቁሩብ ተላቢዑ ፀኒሑ ናብቲ ፅክታት ኪሞተራፒ ግበር ክብሉካ ክእሉ እዮም ኪሞተራፒ ከዓ ቤሲክሊ ስድሚ እዩ ዳርጋ ማለት እዩ ምክንያቱ ነቶም ናይ ካንሰር ሴል ጥራይ ኣይኮነን ዝቐትል ነቲ ካልእ ነገራት እውን ስለ ዝቐትል ስለ ዝሓሲ ጉድኣት እውን ስለ ዘምፅእ ኣብቲ ዘርኢ ማለት እዩ ነቲ ዘርኢ ኣውፂኦም ፍሪ ዝገብሩልካ የቐምጡልካ ሞኔ ብድሕሪኡ ካንሰር ፍሪ ኮንካ ነዊሕ ዓመት ምስ ቀፀልካ ካብ ሲስተምካ ኩሉ ነገር ምስ ፀረየ በታ ሓንቲ ተሪፋትካ ዘላ ፍረ ነፍሲ ናይ ምቕፃል ቀፂልካስ ክትወልደሉ ትኽእል ተኽእሎታት ኣሎ ከም ኖርማል ክትወልድ ኢልካ ትኽእል ማለት እዩ ግን ምናልባት እንተተባሂሉ ግን ባክኣፕ ኣለካ ወይ ከዓ ኣማራፂታት ኣለካ ኣብ ፍሪዘር ፍሮዘን ኮይኑ ይቕመጥ ማለት እዩ እቲ ዘርኢ ወዲ ተባዕታይ እቲ ዓንቲ ወይ ተንኪፈያ ዝነበርኩ ናይ ንኣሽቱ ካንሰር እዩ ዝበልክዎ ወዲ 23 ዓመት ብዛዕባ ናቱ ተዛሪቡ ዝነበረ ካብዚ ዝገለፅክዎ ምልክታት ፍልይ ዝበለ እዩ ነይሩ ናቱ ማለት እዩ እሱ ምናልባት እውን ኣብ ርእሲ ኣክደግመልኩም ዘለኹ ፕሮስቴት ካንሰር ኣብ ፀለምቲ ጉኑን ክኸውን ከሎ ቴስቲኩላር ካንሰር ፍረ ነፍሲ ናይ መንሽሮ ግን ኣብ ፃዕዲ እዩ ጉኑን ስለዚ ኣብ ፀለምቲ እሱ ይሓይሽ ቴስቲኩላር ካንሰር ማለት እዩ እሱ ክንብል ከለና ግን ፀለምቲ ስለዝኮንና ኣይመፀናን ማለት ኣይኮነን ኣብ ዝኾነ ክመፅእ ክእል እዩ እዚ ዝብለኩም ዘለኹ ወዲ 23 ዓመት ናቱ ፍልይ ዝበለ ምልክት እዩ ገይሩሉ እሱ ከዓ እንታይ እዩ ሕቆ ቃንዛ ናይ ሕቆ ገይሩሉ ኣብ ርእሲኡ ከዓ በዚ መፀ ከይተባህለካ እግሩ ዳርጋ ናይ ምድንዛዝ ምልክት ገይሩሉ ብድሕሪኡ ከዓ ከምዚ ድንዚ ፍርቂ ነብሲ ድንዝዝ እሞ ዳርጋ ሓለዋቱ ከዓ ንቁር ኣንኮንሽስ ዝኸውን ወይ ሓለዋቱ የጥፍእ ነይሩ ወላ ሓንቲ እውን ሕክምና ከይዱ ተራእዩ ዳርጋ ብቕልጡፍ ክፈልጥዎ ኣይከኣሎን እንዳሓር ግን ኣብ ሕክምና ከይዱ ከብዱ ክድህስስዎ ምስ ጀመሩ ግን ሕምጥ ዝበለ ኮይኑ ስለዝተሰምዖም ናብ ሲቲ ስካን ወሰደዱ መንሽሮ ናይ ፍረ ነፍሲ ኣለካ ተባሂሉ መጥባሕቲ ገይሩ እቲ ናቱ ፍረ ነፍሲ መሰል ገስሉ ኣብቲ ኦፐሬሽን ክገብሩ ከለዉ
ቁሩብ ተላቢዑ ከም ዝፀንሐ ስለ ዝፈለጡ ትሪትመንት ኪሞቴራፒ ከም ዘድልዮ ስለ ዝፈለጡ ካብቲ ከባቢ ናይቲ ወሰን ወሰን ናይቲ ምሕኩልቱ ዘሎ ከባቢ ማለት እዩ ምክንያቱ ብኡ ኮኔክትድ ስለ ዝኾነ ካብኡ ዘርኢ ኣውፂኦም ነቲ ዘርኢ ፍሪዝ ገይሮምሉ ማለት እዩ ንሱ ግን ብዙሕ ትሪትመንት ንነዊሕ ግዜ ወሲዱ ዝተፈላለየ 3 ዓይነት ኪሞቴራፒ ገይሩ ብሰንኪ እቲ ኪሞቴራፒ መወዳእቱ እውን ስቴም ሴል ስለ ዘድለዮ ንሱ ግን ካልእ ፀገማት ስለ ዝገደፈሉ ምስኡ ዝመፀ ዝሰዓበ ፀገማት ድማ ናይ ክትወልድ ዘይምኽኣል መኻንነት ማለት እዩ መኺኑ ማለት እዩ ኣቐሚጦምሉ ስለ ዝፀንሑ ግን ብድሕሪኡ ኩሉ ትሪትመንቱ ምስ ወድአ ጥዕንኡ ደሓን ምስ ኮነ ንሱ በቲ ፍሪዝ ኮይኑ ዝፀንሐ ዘርኢ በዓል ሰበይቱ ብኣይቪኤፍ ዳይረክት ናብቲ ናታ እንቋቑሖ ይእትዮም ኦልሬዲ ክወልድ ክኢሉ ማለት እዩ እዚ ግን ሕጂ ኤክስትሪም ኬስ ወይ ከዓ ዝኸፍአ ኬስ እየ ዝዛረብ ዘለኹ በዚህ ግዜ እቶም ዕድለ ዝርከቡ ኣብ ከምዚ ሽግራት ኣይበፅሑን እዮም ስለዚ እታ ክላበዋ ዝደሊ ሓደራ ኣቐዲምካ ነብስኻ ምፍላጥ እንታይ እዩ ኖርማል ምፍላጥ ብድሕሪኡ ከዓ ኣቐልጢፍካ ናብ ሕክምና ምኻድ ማለት እዩ ስለዚ ብዛዕባ ተስቲክላር ካንሰር እዚኣ ትመስል ማለት እዩ ብዓብኡ ተናርእስን ፄናና ዝነበራ ንሰን እየነን ማለት እዩ ንእሽተይ ግን ከዓ ምስኡ ሊቨር ካንሰር ከዓ ብዝያዳ እንዳገነነ እንዳበዝሐ ይረአ ስለ ዘሎ ብዛዕባኡ ከዓ ንእሽተይ ክትንክፍ እየ ማለት እዩ ስለዚ ብዛዕባ ሊቨር መጀመርታ ሊቨር እንታይ እዩ ፀላም ከብዲ እያ ሊቨር ማለት እዩ እታ ዝዓበየት ቆርበትና ገዲፍካ እታ ዝዓበየት ኦርጋን ኣብ ነብስና ትርከብ ኣብ ከባቢ የማናይ ልዕል ኢልካ ትርከብ ቦታ እያ ማለት እዩ እቲ ናታ ስርሓ ከዓኒ ብጣዕሚ ብዙሕ ናይ ኬሚካላት ዝተቐምጥን ከምኡ ፊልተር ካብ ነብስና ናይ ምግባር ዝተፈላለየ ነገራት ካብ ነብስና ፊልተር ናይ ምግባር ደምና ናይ ምፅራይ መግብና ናይ ምሕቃቅ ሓሞት ሊቨር እታ ቀያሕ ከብዲ መቸም ንፈልጣ ኢና ኣብ ብርኪዕ ድዩ ኣብ ካልእ ኣብ ራይዲ ገለ ስለ ንርአ ንፈልጣ ኢና ኣብ ነብስና ግን እዚኣ ትመስል ማለት እዩ ዘላ እታ ሓሞት እትሕዝ ከዓ እዚኣ እዛ ቀጠልያ ኮይና ምስኣ ትርከብ ማለት እዩ ካብኡ ተረኺቡ ንሱ ናብ ፓንክሪያስ ተተሓሒዙ ኩሉ ከም ዝሪእዎ ዘለኹም ዝኻ ስቶማኮና እዩ ማለት እዩ ምስ ማዓንጣና ዝተሓዘ ስለዚ ብዙሕ ስራሕ እዩ ዘለዋ ሊቨር ብኣኣ ዝመፅእ ፀገማት ከዓ ቀዲፉ ኣብ ካልእ ምልክታት ከይገበረ ቀዲፉ ዘይረአ ክኸውን ይኽእል እዩ ማለት እዩ ስለዚ ብዛዕባ ሊቨር እንታይ ምዃና ንእሽተይ ትንክፈልኩም ማለት እዩ ስለዚ ሊቨር እሳ ካብ ኮነትከ ሊቨር ካንሰር ከ እንታይ እዩ ሊቨር ካንሰር ወይ ከዓ መንሽሮ ናይ ፀላም ከብዲ ኣብ ፀላም ከብዲ ዝጅምር ክኸውን ይኽእል እዩ ወይ ከዓ ሰከንዳሪ ክኸውን ይኽእል እዩ ካብ ካልእ ካንሰር መፅኡ ናብ ፀላም ከብዲ ዝተመሓላለፈ ወይ ከዓ ዝተራብሐ ክኸውን ይኽእል እዩ ስለዚ ሜታስታቲክ ካንሰር ክኸውን ይኽእል እዩ ወይ ከዓ ፕራይመሪ ወይ ሰከንዳሪ ወይ ከዓ ሜታስታቲክ ካብ ካልእ ዝመፀ ክኸውን ይኽእል እዩ ማለት እዩ ኣፀቢቑ ጉኑን ኣይኮነን ሕጂ ግን ብዝያዳ እንዳተረኣየ ይኸይድ ኣሎ ማለት እዩ ብመጀመርታ ኣጃምርኡ ከዓ ዳርጋ ከም ሊቨር ዲዚዝ ወይ ከዓ ሕማም ናይ ፀላም ከብዲ ኢሉ ክጅምር ይኽእል እዩ ጥር ኢሉ ናብ መንሽሮ ጥራይ ይኸይድ ኣይኮነን ማለት እዩ ከምታ ኣንቶይ ክልተ ግዜ ኣብተን ክልቲአን ኣርእስቲ ዝደገም ኮን ከዓ ኣቐዲምካ ዝርከብ መንሽሮ ከዓ ከምኡ ምስ ሊቨር እውን ናይ ውፅኢቱ ኣፀቢቑ ዝሓሸ ይኸውን ማለት እዩ ዝበዝሕ ግዜ ከም ዝበልኩም ግን ትምልክታት ዶንጊ ስለ ዝርከብ ዶንጊ ከዓ ይርከብ ትመንሽሮ ማለት እዩ ስለዚ ቁርብ ንምርኣያ ንክኾነና ጥዑይ ሊቨር እንታይ ይመስል ሕሙም ሊቨር እንታይ ይመስል ከዓ ኣብዚ ንሪኦ ኣለና ስለዚ እቲ ጥዑይ ሊቨር ይሕ ዝበለ ኮይኑ ኣብዚኣ ቀዳመይቲ ንሪኦ ዘለና ማለት እዩ ክልተ ክፋላት እዩ ዘለዎ እዚ ኣብ ማእከል እንተኾነ ፀጋማይ ፀላም ከብዲ ክፋል ኢና ንብሎ ተላገበይ ግን ፀጋማይን ራይትን ኢልና የማንን ፀጋምን ኢልና ኢና ንፈልዮ እታ ንእሽ ዝበለት ልክዕ ኣብዚ ትሕቲ ዓፅሚ ናይ ኣፍ ልብና ዘለዎ ከባቢ ኣብኡ ክትርከብ ከላ እቲ የማናይ ንብሎ ከዓ ኩሉ ዝዓበየ ወገን በዚ ዘሎ ብትሕቲኡ ከዓ እታ እዚ ሓሞት ትሕዝ ማለት እዩ ኮፍ ኢላ ትርከብ ብድሕሪኡ ኣብ ናይ ሊቨር ዲዚዝ ዘለዎ ሰባት ምንታይ ምዃኑ ከዓ እሱ ፀኒሕና ክንትክፎ ኢና ዝበዝሕ ግዜ ግን ምስ ዳየት እንበልዖ ምግብታት ወይ ከዓ ምስ ብኣውራ ድማ ምስ መስተ ዝተሓሓዘ
أبتنا هنا لايف ستايل زتنكف مالتيو إثلو تطات كابز طعي ليفر بزد تسنحي بدحينا فايبروتيك ليفر غير كرتون حبرون أب أولترا ساوند كثري أخلها خاني إتي نورمال حبري مس كلية كاسما سلسلة حبري كوين كثري أخلها إت فايبروتيك ليفر ويك فاتي ليفر زبحال ستيجو لها سبحي أب نفسها بيجفم مالتيو مسز بس حكون كلها إتها ليفر أتصفي بره تغينا حبرا تلويقا ولا نختريقا ولا تأولترا ساوند بو نخلف حماق كوينو كبد يبلا كان نختريقا مالتيو هاو كفايبروتيك ليفر والفاتي ليفر كا لو تتان نزل كبر كا نفس روتيك ليفر يغير ليفر سيروسيس كازم زبزح كزي نفسهم حبيتو ماي مليئو اتا ليفر داركا كرصا قيايرا عنكركار أبزيحة تجابابيتا الدم كابا كأبتوزو قبؤو ويكوتسي يجمر من قد يغير ملكتات أب نفسها بعبي يرى أمون قد فاتي ليبرن أمون بسيروتيك ليبرن فاتي ليبر كجمر كلها أفتي ليبر فانكشن تست ويتقدم مرمرا حكيم كازي قبركا أو لو تتاتي الرأي السخاء من شروط رأي مالتها يكونن سبح زلوا سبح دسبحت تسلام كبد نحكونا ملكتات ليبر فانكشن تست يرأيو أفتي دمر مراناي تسلام كبد زقبر جول ستونز تسأل حموت نسهل وكا لو تتات الرأي مقنياتو تحموت تاناي مقلمت حموت بتسأل الحرمليعة تعبسو سلازلا نتحموت نهوت إن خاطون أفتناي محكاون بشكل كم ويبو تمسيلو زي جون ديس بها ويكا ويبو نبلو مالتي بتكرينيا أو عينها بتشاهوني رأي نفسها ونحنا تسألمت سنزخنا أتبيعو أي فلات أنبر أتصعبو قب بتشاهوني أتبيعوني رأي مالتي سيروتيك ليفر بالطعمي درجات ليفر عم دخامة تبيعات بتحلو زلا درجة هون كم يقول مازا تحت زلوي كابزات عيت ليفر مزي أمستر رأي وأتبيع قرصات غياير مودة سيروتيك ليفر جن ناب HCC ويت هيباتو كارسينوما ويكأنا ليفر ناي منشرو درجة صغير بالطعم على تخولتات سلازلو درجة زبز في هوسبيتالات تجي أبزعنا بصراحة لو جميلهم ولو ليفر سكرينينج liver surveillance screening وزي كنا قريتها surveillance بهذا جميل له يوم كأنا زوم بزيادة الكحول ستيو وكأ نان الكحوليك فاتي liver disease بنزبها له كل الكحول ست ترى كنا نتعلم كبح تجمع زمت نبعلو السبحي داتا بنفسها تنبع عنا قطعة سبحتها كم الأصول ناتو تجمعات سلزلوا نزيهم كلاتهم liver surveillance بهذا جميل له نقوليهم سلستور حين قوليهم عم شو حين قوليهم عم عمد نمنتهم زكاتات الوم زلوا نتيلنا يعني كابتي سيروتيك ليفر ناي ليفر كانسر مركب تخلطات يلعل كم زلوا يستوعبوا سلازلوا جنا أب ليفر كانسر كيبس حقله ويحدش كله من تخركب مسناتهم كبدت نايتي مسلت نايتي ليفر ريوم من ألترا ساوند يسرحوا كان زغماي مالتي يمكن كفاتلو يسردلنا أو تخاتاتنا إحنا هازونا ترى مرة ومزرعينا بس إذا نمثل ترادي ويكا أسجع زغماي مثل برك أنا حبرهم مو مغنياتهم كل سب على سي تي ام ار اي كتكو هاي تخلي على سي تي شرط تالو سلا زي على كل ويكون يوم مسؤول كبر له ام ار اي على كل ويكون يوم ويتينج لسنا ام ار اي ولا تسكان بعلو كوري زي حتى ألترا ساوند كن درجات حسنا تزقل للعينة دياغنوسيس ويكا سكان سلا زغنة ناوصدوا مالتي سلازي تنلو تتعطنا إلي بركمي مصلحة رأينا لنا مالتي منشرو ناي تسألام كبدي على الإنجليز كبابي شو دششح نعمت يركب مالتيو الصفعة زيادة عبدك تبعتي وكابدك انستيوان لعلي زرقة السرفايفل ريت نعمل نذكر انتوهينا عندوي أبناي تستيكيلار كانسر تهر عسر تعمل تستيكيلار كانسر سرفايفل ريت 9.5% كهون كله كبر كله تتسجم ناي منشرو ناي سلام كبدين دونجي سلازركب ونبوخ على survival rate ويكات ناي بهوت مقصال النتكا تحت زبلاي نمنتاي دونجي سلازركب مخنياتو تملكتات كا دونجي سلازرقة مالتي مخنياتو بقليلو سلام كبدخ حبيت أختار خبات منكاس حبت تسبيق حبيت خونا لو مالتي كاكالة تلابيعو انحرز من سألو خنها ملكتات كي قبرال كها ننوش جزي سلازغتر مالتي لذي تيوم ريسك فاكتورز كنتايم زغلو كانسرات كنقلصو
ፀናሕና እንታይ እዩ ዘምፅኦ ምስ ንብል ገሊኡ ናይ ዓሌት ክኸውን ከሎ ገሊኡ ላይፍ ስታይል ክኸውን ከሎ እቲ ድበዝሕ ግን ኣክቹዋል ሪዝን ንምንታይ እዩ ዝመፅእ ከዓ እዚ እዩ ክብልዎ ኣይክእሉን እዮም ምክንያቱ እቲ ሚውቴሽን ወይ ከዓ እቲ ናይ ካንሰር ምዕባይ ናይቶም ኣክቹዋል ዋሕያታት ካብ ምንታይ ይመፅእ ኣሎ for sure 100% ኣይፍለጥን ስለዚ ንዝኾነ ዝበዝሕ ግዜ ሪስክ ፋክተርስ እንታይ እዮም ዝብሉካ ማለት እዩ ሪስክ ፋክተርስ ከዓ እንታይ እዩ ናብ መንሽሮ ዘብፅሕ ኣባኻ ዘሎ ትገብሮ ስኻ ነገራት ወይ ብተፈጥራዊ ዝመፀካ ወይ ብዓሌት ዝመፀካ ነገራት ናብቲ ካንሰር ዘብፅሕ እንታይ እዩ ስለዚ ናይ መንሽሮ ፀላም ከብዲ ከዓ ሓደ ሎንግ ተርም ሊቨር ዲዚዝ እዩ ንሱ ከዓ ሕማም ፀላም ከብዲ ንነዊሕ ግዜ ምስ ዝህልወካ እዚ ሲሮሲስ ንብሎ ማለት እዩ እታ መወዳእታ ናይ ሊቨር ዘርኣኹም ኣፀቢቓ ተጨባቢጣ ማይ መሊኡ ነብስኻ ብሓፂሩ ዳርጋ ንክትምለስ ካብ ትምለሰሉ ደረጃ ናይ ምሕዋይ ክእለታ ላዕሊ ምስ በፅሐ ካልኣይ እዚ ብዙሕ ግኑን ድረአ ድብሎ ኣነ ከዓ ኣብ ብፍላይ ድማ ኣብ ኣፍሪቃውያን እዚ ሄፓታይተስ ቢ እና ሄፓታይተስ ሲ ኢንፌክሽን እዚአን ክልተ ኢንፌክሽን ዘለዎ ሰብ እዚኣ ሄፓታይተስ ቢ and ሄፓታይተስ ሲ ተኽእሎታት ናይ ሊቨር ዲዚዝ ወይ ከዓ ሕማም ናይ ፀላም ከብዲ ምህላው ይልዕል ሕማም ናይ ፀላም ከብዲ ምስ ዝህልወካ ከዓ ናብ ሲሮሲስ ናብ ተስኸፍአ ደረጃ ይበፅሕ ሲሮሲስ ናይ ሊቨር ምስ ዝህልወካ ከዓኒ ናብ መንሽሮ ናይ ሊቨር ስለ ዘብፅሕ እቲ ፀገም ናይዚ ሄፓታይተስ ከዓ እንታይ እዩ ካብ ወላዲኻ ሓልፈካ ክእል ልክዕ ከዓኒ ከም ኤችኣይቪ ወይ ከም ኤድስ ከዓኒ ብደም ክመሓላለፍ ይኽእል ገሊኦም ከዓኒ ከይፈለጡ ንነዊሕ ግዜ እዚ ፀገም እዚ ይፀንሖም እሞኒ ከምኡ ኢሎም ይነብሩ ፀንሑ ናብኡ ይበፅሕ የመሓላልፉ ኮላይ ማለት እዩ ኣብ ርእሲኡ ከዓኒ ኣልኮሆል ማለት እዩ እታ ዝቐለለት እውን ለውጢ ክትገብራ ትኽእል ኣብ ጥዕናኻ ኣልኮሆል እያ ቀፃሊ መዓልታዊ ብዙሕ መስተ ምስታይ እታ ዝኸፍአት ነገር እያ ንፀላም ከብዲ እቶም ዝበዝሕ ድመፁና ወይ ንሪኦም ኣብ ኦልትራሳውንድ እውን ኣልኮሆሊክ እዩ ብሓፂሩ ኣልኮሆል ዝሰትዩ ንፀላም ከብዶም እታ ዝዓበየት ሪስክ ፋክተር ማለት እያ ካልእ ለውጢ ክንገብሮ ዝኽእል ኣብ ኢድና ዝኾነ ዘሎ ክብደት ኦቢስ ምዃን ወይ ከዓ ልዕሊ ዓቐን ክብደት ምህላው ካልእ እውን ዳያቢቲስ ታይፕ 2 ማለት እዩ እዚ ገሊኡ ምስ ዕድመ ዝመፅእ እዚ ንኣሽቱ ቆልዑት ዝሕዞም ዘይኮነ ግን ብዕድመ ዝመፅእ ግድፊ ዝመፅእ ታይፕ 2 ዳያቢቲስ ዝበሃል ሽኮር ማለት እዩ ሕማም ሽኮር እሱ ከዓ ንፋቲ ሊቨር ይዕድም ናብቲኣ ስብሕቲ ሊቨር ከም ዝበልክኹም እንድሕር ለውጥታት ዘይጌርካ ትጥዕናኻ ክብደት ዘይቀኒስካ ምግብኻ ተዘይመሓይሽካ ስብሓዊ ነገራት ስብሒ ዝበለ ነገራት ምብላዕ ተዘየቢልካ ናብቲኣ ካብ ፋቲ ሊቨር ፋይብሮቲክ ናብ ሲሮቲክ ሊቨር ይቕይረ እሞ እሱ ከዓ እቲ ሪስክ ወይ ከዓ እቲ ተኽእሎታት ናይ መንሽሮ ምሕማምካ ብኡ ይዓቢ ማለት እዩ ዝበዝሕ መንሽሮ ናይ ፀላም ከብዲ ግን ነዚ ነገራት እዚ ነቲ ብኢድካ ዘሎ ከተመሓይሾ ትኽእል ንኣብነት መስተ ምቁራፅ ክብደት ምቕናስ እቲ ትበልዖ ዓይነት ምግቢ ምጥንቃቕ ወይ ምስትውዓል ነቲ ተኽእሎታት ናይ መንሽሮ የጉድሎ ስለዝኾነ ኣብ ኢድና ዘሎ ነገራት ክንውጦ ንኽእል ኢና ካልኣይ እታ ሓንቲ ኣነ ከም ዝፈልጣ ማለት እዩ እታ ሓንቲ ኣብ ኣካላትና ዘላ ኦርጋን ዝበለፀት ኢለ ዝኣምን ኣነ ነብሳ ክትሕዊ ትኽእል ወይ ክትሕግዝ ትኽእል ንሕና ትለውጦ ምስ ንገብሮካ ፀላም ከብዲ እያ ኣለዉ ንሪኦም ብጣዕሚ ቅድሚ ዓመት 2 ዓመት ወይ 3 ዓመት ሕማቕ ሊቨር ፋቲ ሊቨር ሰብሐ ሊቨር ወይ ፀላም ከብዲ ይፀንሖም እሞ ለውጥታት ኣብ ጥዕንኦም ኣብ ምግቦም ክብደት ኣብ ምቕናስ መስተ ድሰትዩ ዘቋረፁ ንሕ ነይሮም እታ ሪቨርስ ዳርጋ ትመሓየሽ ዳርጋ ናብ ጥዑይ ትምለስ ዝበዝሕ ካልእ ነገራት ኣብ ሂወት ኣብ ነብስና ኣብ ኣካላትና ዘሎ ብዙሕ ከነዕርዮ ንኽእል ነገራት የለን ነቲ ኦልሬዲ ዝተበላሸወ ንማለት እየ እምበር ነቲ ዝመፅእ ሂወትካ ክትዕርዮ ትኽእል ኢኻ ሊቨር ግን ዋላ ኣብ ፋቲ በፂሓ እንተፀንሐት እንድሕር ለውጥታት ጌርካ ኣብ ሂወትካ ብጣዕሚ ክትመሓየሽ ትኽእል ዓይነት ኦርጋን እያ ማለት እዩ ካብኡ ምቕፃልከ እቲ ሪስክ ፋክተርስ ክኸውን ከሎኸ እቲ ሲምፕተምስ ወይ ከዓ እቲ ምልክታት ናይ መንሽሮ ናይ ፀላም ከብዲ ኸ እንታይ ይመስል ከም ዝበልክኹም መንሽሮ ፀላም ከብዲ ዶንጊኻ ስለዝርአ ዶንጊ ስለዝርከብ ልክዕ ከም ፍረ ነብሲ መንሽሮ ወይ ናይ ጡብ መንሽሮ ዳሕሲስካ ወይ ፈቲሽካ ዝርከብ ኣይኮነን ስለዚ እቲ ምልክታት ዶንጊ እዩ ዝርከብ ኣብኡ ንኸይትበፅሕ ግን ትትገብሮ ትኽእል ለውጥታት
كم زحبيرو يتصنح كيو أو بمسبة زحكة أنت يتلوطتات كأني دبزح ملكتات ناي منشرو ناي ليبر تراي زي كونه در أنت كبدات مؤنس وحتيرو مسخا خيفتنكاس بعلو كبدات يودل أب قلت في كيسي إذا زي بالكايو كبدات تبيكا ولا سخنا بلعها هم قدمكا ولا كل نجار لوط زي جبركا خلها كبدات مؤنس السوقة بتمنشرو بزح بلاد سبلاي ويكا بزح كستاي زحتت سلازغونه كالعي قلبي خامالتي دارغانات منشرو تقلبها زلها سلاز كابت نفسها سلاز وسد كبدات مؤنس مالتي حدا كاله لوس اوف ابيتايت كنبل كلنا هاني زي شو هاد زي مهلا ابيتايت كامل او مبدس زي مبال بلعكا قلطيفكا نفحي له كوينو ወይ ፀገብካ ኮይኑ ይስማዓካ ካልእ ቃንዛ ናይ ከቢ ኣፐር ኣብዶሚናል ፔን እዚ ብየማናይ ወገን ብፍላይ ማለት እዩ ቃንዛ ይገብረልካ ሕጂ እሱ ቃንዛ ገበረልካ ማለት ሽመንሽሮ ኣለካ ማለት ኣይኮነን ምክንያቱ ፀፀር ሓሞት ቃንዛ ይገብር ብጣዕሚ ከቢድ ቃንዛ እዩ ከማን ዝገብር ካልእ ምስኩሊትካ ዝተሓሓዘ ነገራት ቃንዛ ክገብር ክእል እዩ ማስኪላር ወይ ናይ ጭዋዳ ነገር ናይ መሰንገለታት ነገር ቃንዛ ክገብር ክእል እዩ ስለዚ እሱ ማለት ኣይኮነን ግን ተስተውዕለሉ ካልእ ምልክት ከዓ ዝወይቦ ወይ ከዓ ብጫ ዓይንኻን ቆርበትካን ብጫ ክእየር ከሎ ጆንዲስ ዝበሃል ማለት እዩ ከም ዝበልኩኹም ሕብርና ንዓና ኣብ ቆርበትና ቀልጢፍካ ንክትሪኦ ብጫ ከም ዝኾነ ክብድ ይብል እዩ ግን ኣብ ዓይንኻ እውን ይርአይ ማለት እዩ እዚ ምልክታት እዚ ካልእ ምልክታት እውን ክህልዎ ክእል እዩ ናቱ ምስኡ ዝኸደ ግን እቲ ዝቐንዲ ሲምፕተምስ ምልክታት ዝተባህለ ነዚ እዩ ስለዚ እንታይ ክትገብር ትኽእል እዚ ምልክታት ዝምህልወካ ሓደ ምስትውዓል እቲ ሲምፕተምስ መዓስ ይጅምረካ እንታይ ምስ ገበርካ ጅምረካ ክንደይ ገይሩ ካብዚ ጅምረካ ሂስትሪ ኣለካ ድዩ ናይ ቤተሰብ ናይ ዓሌት ናይ መንሽሮ ናይ ፀላም ከብዲ እዩ መይቱ ብወይቦ እዩ መይቱ ድሕሪ ክትሰምዕ ትፀንሕ ኣለካ ምስኡ ዝተሓዘ ክህሉ ይኽእል ይኸውን ንዶክተርካ ኸድካ እዚ ፅሒፍካ ኸድካ እዚ ምልክታት እዚ ምንጋር ካልኣይ ሄፓታይተስ ቢ ናይ ሄፓታይተስ ሲ መርመራታት ምግባር ኣብ ደቂ ኣንስትዮ ይሓይሽ ምክንያቱ ብፍላይ ዝጠነሳ ደቂ ኣንስትዮ እዚ መርመራታት እዚ ይግበረለን ስለ ዝኾነ ብፍላይ ሄፓታይተስ ሲ ማለት እዩ ምክንያቱ ናብ ውሉድ ክሓልፍ ስለ ዝኽእል እዚ ከይህልወካ ኣቐዲምካ ምምርማር ኣነ ካብ ኣፍሪቃ መፅአ ወይ ካብ ኤርትራ መፅአ ወይ ካብዚ መፅአ እሞ ኣብ ናይ ፋሚሊ ሂስትሪ ከምዚ ኣለና ወይ ከዓ ናይ ሄፓታይተስ ስክርታታት ኣለኒ መርመራ ክግበረለይ ይኽእል ዶ ኢልካ ምሕታት ማለት እዩ ብኸመይ ይርከብ ነቲ ዝብል ሕቶ ከዓኒ again ultrasound ማለት እዩ ናብ ዶክተርካ ክትከይድ ኢኻ ቃንዛ ገብረለይ ኣሎ ወይ በዚ ቁርብ በዚ ጎኒ ስሕብጥ ዝበለ ኮይኑ ይስማዓኒ ኣሎ ወይ ክብደት ክቅንስ ጀሚረ ኣለኹ ምስ በላዕኹ ብዙሕ ዝበላዕኹ ኮይኑ ይስማዓኒ ንሱ ክትብሎም ዝበዝሕ ግዜ ሊቨር ፋንክሽን ቴስት እዮም ዝገብሩልካ ብደም መርመራ እቲ ሊቨር ፋንክሽን ቴስት ካንሰር ኣለካ ኢሉ ወይ መንሽሮ ኣለካ ኢሉ ይኮነ ዝነግረካ ግን ብዙሕ ፋንክሽን ዘለዎም ወይ ከዓ ስራሕ ዘለዎም መርመራታት ኣብ ናይ ፀላም ከብዲ ስለ ዘለዉ እዚኣቶም ኣብ ኖርማል ዝመፁ እሳቶም ከዓ ዳርጋ ናብ ስካን ዝወድካ ማለት እዩ ብኡ ተመርኪሶም ወሲኖም ኦልትራሳውንድ ከዓ እንታይ የርኢ ናይ መንሽሮ ናይታ ፀላም ከብዲ እንተኮይኑ የርኢ ስብሕ እንተኮይና እታ ፀላም ከብዲ የርኢ ፀፀር ሓሞት እንተለካ የርኢ እታ ሓሞት እትሕዝ ባዕላ ረክሲ ጌራ እንድሕር ኣላ ጎልብላደር ኢንፌክሽን ማለት እዩ እንድሕር ኣሎ የርኢ እጌን ካብ ኦልትራሳውንድ ከዓ ብዙሕ ዝርከብ ክሳያት ኣሎ ማለት እዩ በዚ ስለዚ እቲ ምልክታትካ እዚ ይመስል ሬታ ምናልባት ዝረሳ እኳ ከይህሉ ክርኢ ኢለየ ምናልባት ከይብራህዎን ከይሓልፍ ኣይዶት ድሕሪኡ ክዛረበለኒ ዝተዛረብ ኩሉ እዩ ማለት እዩ እሱ ከዓ እንታይ እዩ ኣቐዲምካ ምስ ጂፒካ ምዝርራብ ምልክታት ክስማዓካ ምስ ጅምር ከዓ ኢግኖር ዘይምግባር እዚ ሶርስስ ኢለ ፅሒፈዮ ዘለኹ ብዚ ከዓኒ ካብ ኤንኤችኤስ ዌብሳይት ካብ ካንሰር ሪሰርች ካብ ፕሮስቴት ካንሰር ፋይቲንግ ሜል ካንሰር ዝበሃሉ ዌብሳይታት ከዓኒ ካብኡ ጭቡጥ ሓበሬታ ምርካብ ምክንያቱ ኣብዚ ግዜ እዚ ብዛዕባ ናይ ኤኣይ ብዙሕ ምስ ኤኣይ ዘሎ ቴክኖሎጂ ብዙሕ ነገራት ኣብ ቲክቶክ ይኹን ኣብ ፌስቡክ ይኹን ኣብ ዩቲዩብ ይኹን ብዙሕ ይወፅእ ሓበሬታ ካበይ መፅእ ኣሎ ወይ ከዓ ኣብ ቻት ጂፒቲ ኣብ ኤኣይ እቲኻ እዚ ምልክታት ስማዓኒ ኣሎሞ እንታይ ክኸውን ክእል ኢልካ ንዑ ጥራይ ሓቲትካ ዘይምርካስ ምክንያቱ ብቑዕ ዘይኮነ ሓበሬታታት እውን ኣብኡ ይወፅእ ስለዝኾነ ካብ ምክንጣር ኬድካ ወላ ሓንቲ የብልካን ክብሉካ ይሕሸካ ካብ ድሓን ዝኸውን ኢልካ ሰጊእካ ስቕ ምባል
ምናልባት ንድሕሪት ንእሽተይ ክምለስ እታ ብዛዕባ ሄፓታይተስ እንታይ እዩ ዝብል ከዓኒ እንታይ እዩ ሄፓታይተስ 3 ዓይነት ኣሎ ሄፓታይተስ A B and C A ኣብዚ ተራ የብሉን ምክንያቱ እሱ ምስ ናይ ተምላስን ናይ ውፃት ዝተሓዘ ክስታይ ስለ ዝኾነ ሄፓታይተስ B and C ግን ቫይራል ኢንፌክሽን እዩ ንፀላም ከብዲ ክትንከፍ ዝኽእል ቫይራል ኢንፌክሽን ማለት እዩ እዚ ከዓኒ ብምንታይ መሓላለፍ ከዓ ከም ብደምን ብፈሳሲ ናይ ኣካላትን ዝመሓላለፍ ዳርጋ ከም HIV ክንብሎ ንኽእል ኢና ማለት እዩ ዝበዝሕ ግዜ ሕጂ ናይ ሄፓታይተስ B ቫክሲኔሽን ኣሎ ኣብ ሄልት ኬር ንዝሰርሕ ሰብ ከዓኒ ምስ መርፍእ ምስ ገለ ብዝኾነ ይኹን ነገር ዝኾነ ነገራት ንኸይለግቦ ተባሂሉ ከምኡ ዓይነት ቫክሲኔሽን ይወሃብ እዩ ሕጂ እውን እዚ ናይ ሊቨር ፀገማት እንዳገለነ ይኸይድ ስለ ዘሎ ካብ 2017 ጀሚሩ ንቆልዑት ከማን ናይ ሄፓታይተስ B ቫክሲኔሽን ክወሃብ ጀሚሩ ማለት እዩ ኣብዚ ነዚኦም ምስ ተወልዱ ቆልዑት ዝህብዎ ኣብ ዓመት እዩ ኣብ ምንታይ ሳልክዕ ሪሰርች ከይገበርኩ ክዛረብ ኣይክእልን ግን እሱም ክወሃብ ጀሚሩ ኣሎ እዚ ቫይረስ ኢንፌክሽን ኣብ ውሽጢ ነብስኻ ይፀንሕ ንስኻ ከይፈለጥካዮ ሎንግ ተርም ረኽሲ ወይ ናሕሪ ነታ ፀላም ከብዲ ይፈጥረላ እሞ መወዳእትኡ ናብ ሲሮሲስ ይወስድ ናብታ መወዳእታ ስቴጅ ኣብታ ስእሊ ዘርኣኹም ናይታ ሊቨር ሲሮሲስ ከዓኒ እታ ቅርፃ ቀያይራ ተጨባቢጣ ምስኡ ዝኸይድ ማይ ይመልእ ነብስኻ መወዳእትኡ ናብ ምንታይ ተድህብ ናብ ሊቨር ካንሰር ተድህብ ንነዊሕ ዓመታት ከም ዘለካ እዚ ሄፓታይተስ ከይፈለጥካያ ካ ትፀንሕ ምልክታት ከይገበርካ ስለ ትፀንሕ ማለት እዩ ዝበዝሕ ግዜ ከዓ ካብ ኣፍሪቃ ዝመፁ ብጉኑን ዝረአ ንሪኦ ዘለና እዩ ማለት እዩ ስለዚ ምናልባት ነብስና ክንምርምር ወይ ክንፍትሽ ኣገዳሲ ኮይኑ ይስማዓኒ ወይ ይላቦ ናብ ሓኪምና ኸድና ኣነ ካብ ዝቦታ እየ መፅየ ናይ ዓሌት ከም ዘለኒ ወይ ከዓ ነብሰይ ይስጋኣኒ ኣሎ ምናልባት ሄፓታይተስ B ወይ C ከይህሉ ስኽፍታ ስለ ዘለኒ መርመራ ክግበረለይ ይኽእል ዶ ኢልካ ክትሓትት ትኽእል ኢኻ ማለት እዩ ምክንያቱ ከም ዝበልኩም ምልክታት ስለ ዘይብሉ ኣለካ ነይብልካ ናቐዲምካ እንተፈሊጥካ ኢኻ ከም ዘለካ ተፈሊጥካ ከዓ እሳቶም ከዓ ሓደ ትሪት ክገብርዎ ይኽእሉ እዮም ካልኣይ ከዓ ነቲ ሊቨር ከዓ ነቲ ፀላም ከብዲ ከዓ ይከታተልዎ ማለት እዩ ካልእ ክንገብሮ ንኽእል ንሊቨር ከመሓይሻ ዝኽእል ተንኪፈዮ ፀኒሐ ብሕፅር ኣቢለ ብቁርብ ብዲቴይል ከዓ ክንኣቱ እንተኮይንና ከዓ ማለት እንታይ እዩ መስተ ንበልዖ ንሰትዮ ንመግቢ ክብደት ናይ ነብስና እዚ ኩሉ ለውጢ ክገብር ስለ ዝኽእል ስብሕቲ ፀላም ከብዲ ናብ መንሽሮ እያ ተስዕብ ናብ ስብሕቲ ፀላም ከብዲ ንኸይንበፅሕ እንታይ ክንገብር ኣለና መስተ ክነጉድል ኣለና ብጣዕሚ ማለት እዩ እቲ ንበልዖ መግቢ ስቡሕ ጥራይ ወይ ብዙሕ ቀፃለ ናይ ቴክወይ ወይ ገለ ጥራይ ዘይኮነ ጥዕና ዘለዎ ዝተፈላለየ ባላንስ ምግቢ ክንበልዕ ኣለና እንተተኻኢሉ ኤክሰርሳይዝ እውን እንተተኣታቲኻ እሱ ናብ ክብደት ስለ ድሕግዘካ ብኡ ንብኡ ከዓ ለውጢ ክመፅእ ማለት እዩ እታ ቀንዲ ካብዛ ናይ ሎማዓንቲ ትምህርቲ ክንመሃራ ዘምፅኣና ዘአከበና ምክንያት እንታይ እያ እተን መጀመርታ ክልተ ብፍላይ ንደቂ ተባዕትዮ ዝምልከታ ኮይነን እተን እዚኣ ናይ መወዳእታ ሊቨር ግን ንኩላህና ትምልከት እያ ማለት እዩ ንደቂ ተባዕትዮ ንደቂ ኣንስትዮን ክብል ከለኹ ካብዚኣ ክንወስዳ ደሊና ዘለና እታ ዝዓበየት ቀንዲ መልእኽቲ ግን እንታይ እያ መጀመርታ ኖርማል ንዓና እንታይ እዩ ነብስና ንፍለጣ ንኣብነት ንደቂ ኣንስትዮ እንተኮይኑ ልክዕ ከምቲ ናይ ደቂ ተባዕትዮ ወርሓዊ ንስኻት ግን ኣብ ፅግያት ዘይብልክን ግዜ ኣጥባት ክንመርምራ ቸክ ግበራ ኣብ ደቂ ተባዕትዮ ሓንሰባ ወርሒ ወርሓዊ ማለት እዩ ኣብ ሻወር ከይድና ወይ ካብ ሻወር ምስ ወፃእና ምልክታት ወይ ቅርፂ ናይ ፍረ ነብሲ ኩም ፈሊጥኩም እንታይ እዩ ዝመስል ኖርማል እንታይ እዩ ከዓ ኖርማል ዘይኮነ ንፍለጥ እታ ዝዓበየት ካብዚኣ ንሕና ንኸስባ እንታይ እዩ ማለት እዩ ወይ ማህፀን እንታይ እያ ትኸስብ እዚ ፕሮግራም ዝምቕራባ እንታይ እዩ ካብ 200 ሰብ ሓደ ሰብ ወላ እንተድሒኑ ወይ ከዓ ኣቐዲሙ እዚ ፀገማት ዝፈሊጡ እንተተመርሚሩ እሱ ዝዓበየ ዓወት እዩ ማለት እዩ ምክንያቱ ናይ ቋንቋ ፀገም ኣለና ናይ ሕብሪ ፀገም ኣለና ኣብኡ ምስ ከድና እቶም ሓኻይ ምናልባት ነቲ ድብሎ ዘለና ነታ ዘላቶም 10 ደቂቕ ብቁልጡፍ ሰሚዕ ስማዕ ኣቢሎም ክሰዱካ ክእሉ ኾኑ እዮም ናይ ግዜ ፀገም ኣለዎም ኩሉ ሓደ ዓይነት ሰብ እውን ኣይኮነን ናይ ተገዳስነት ፀገም ናብ ሓደ ሓደ እውን ክህሉ እዮም ክንደይ ከዓ ንፍዓት ኣለዉ ተገዲሶም ዝሰምዑካ ማለት እዩ ስለዚ ኬድካ እቲ ዘሎ ምልክታት እንታይ ከዓ የስጋኣካ ከም ዘሎ ክትሕብሩ ከምኡ ክትብል ከለካ ግን እዚኣ ስለ ዘላ እዚኣ መንሽሮ እያ ማለት ኣይኮነን ግን ነቲ ኔክስት ስቴጅ ምርመራ ንክሰዱካ
ምዝራብ ቅድሚ ሕጂ ቅድሚ ቁሩብ ዓመት ኣብ ናይ ጡብ ደቂ ኣንስትዮ ዝገበርናዮ ዝደወላልና ብዙሓት ነይረን ድሕሪ እቲ ንስኹም ዝተዛረብኩምና ሰዓት ጡብና ጥረ ረኺብና ገሊአን ዝተረኽብኦ ጥረ ኖርማል ኮይኑ ፀኒሑ ንሓደ ክልተ ከዓ ኖርማል ዘይኮነ ወይ ናይ መንሽሮ ዓይነት ኮይኑ ፀኒሑ ስለዚ እሱ እዩ ተዓብዪ ኣስተምህሮ ክንህቦ ንደሊ ዘለና እንታይ እዩ ካብዚ ብሰንኪ እቲ ቋንቋ ድዩ ብሰንኪ እቲ ኣብ ሕክምና ኣፍልጦ ምናልባት ዘይምህላው ድዩ ብሰንኪ ኬድካ ኣብ ሓኪም እቲ ዝገብረካ ዘሎ ምልክታት ንስኻ ምስ ሓበርካዮ ናብ ካልእ ስለ ዝሓሰብዎ ድዩ ንባዕላ እንታይ ኢልካ እታ ትዛረቦ እንታይ ትስማዓካ ዘላ ሓኪም እግዚኣብሔር ኣይኮነን ወይ ከዓ ክሳይ ኣይኮነን በታ ትህቦ ምልክታት ከም ዝበልኩኩም ጥረ መንሽሮ ክኸውን ይኽእል ጥረ ማይ ዝመልአ ሲስት ክኸውን ይኽእል ጥረ ፅኪ ክኸውን ይኽእል ምክንያቱ ረክሲ ስለ ዝፀንሐካ ስለ ንሳቶም ካብቲ ምልክት ተመርኪሶም እዮም ናበናይ መንገዲ ዝሰዱካ ብዙሕ ጨንፈራት ብዙሕ መንገድታት እዩ ዘሎ ናበናይ ጨንፈር ንሰዱካ ሶም ንክፈልጡ ትናትካ ምልክታት ይውስኖም ትናትና ምልክታት ክንሕብሮም እንተኮይና ከዓ ንሕና ነብስና ክንፈልጥ ኣለና ማለት እዩ ስለዚ ኣቀዲምካ ምስ ሓኪምካ ምዝራብ ናበይ የስዕብ ናብ ኤርሊ ዳያግኖሲስ ወይ ከዓ ናብ ኤርሊ ምርካብ ናይ መንሽሮ ይርክብ መንሽሮ እንተኮይኑ ካልእ እንተኮይኑ ከዓ ነብስካ ፈሊጥካ ኣለካ ካልእ ሪስክ ፋክተርስ ዘሎ ኣብ ጥዕና ብዙሕ ባዕልና ለውጢ ክንገብሮ ንኽእል ኣሎ መግብና ዳየት ማለት እዩ ክብደትና ምቕናስ ሽኮር ተለና ሽኮርና ምክትታል ባዕሊ ሄፓታይተስ ቫይረስ ኢንፌክሽን ተለና እንታይ እቲ ቫይረስ ኢንፌክሽን ምፍላጥ ብሓፂሩ ንጥዕናኻ ባዕልኻ ምክትታል ማለት እዩ እዚአን ይመስላ መልእኽትና ንሕልፈን ሎማዓንቲ ሕልፍ ሕልፍ ምናልባት ኢልና ፀቢቕና ብዲቴይል ኣይኣተናያን ክንከውን ንኽእል ግን ከዓ ክበዝሕ ወይ ክነዋሕ ከሎ እውን የሰልቹ እዩ እቲ ቀንዲ እንታይ ክንደሊ ወይ እንታይ ክንፍትሽ ኣለና ግን ብተንከፍናያ ኮይኑ ስማዓኒ ዝኾነ ሕቶታት እንተለና ሕቶታት ክንቅበል ኢና እዚ ሎማዓንቲ ዝተጠቀምኩሉ ሓደ ሓደ ሪሰርቻት ካበይ ኣምፅዮ እዚ ይመስል ማለት እዩ ናብ ሰላም ከሕልፈኩም እየ ዝኾነ ሕቶ እንተሎ ክትሰዱልና ትኽእሉ ኢኹም ወይ ከዓ ኣብዚ ጆይን ጌርኩም ምሳና ክትሓቱና ትኽእሉ ኢኹም ፅኔትኩም ስለሰማዕኹምኒ ይኣኒለይ ቴንክ ዩ ሰምሃሬ ገዳሲ ዝኾነ ርእስቲ ሎማዓንቲ ብቲክቶክ ክብረት ሃበልና ነዚ ኣገዳሲ ዝኾነ ኣርእስቲ ሒዝክን ብምፃፍን እብልና ኣለዉ ከምኡውን ሓደ ሓሙና ሓቲቱ ነይሩ ክፍትኒ ቁርብ ካብ ፌስቡክ ዩቱብን ከኣቲ ከኣልክ ምክንያቱ ብሞባይለይ ስለ ዘሕልፎ ዘለኹ ኣርያም ላብ ካልእ ቃንዛ ወይ እውን ዘርኢ ጥረ ኣለዎ ዶ ኣይ ቲንክ ኣብቲ ናይ ፕሮሰስ ካንሰር ክትዛረቡ ከለኺ ይመስለኒ ዝሕቶ እዚ ሓቲቱኪ ወይ ሓቲታትኪ እስከድገምለይ ሰላም ሃፍተይ እንታይ ኢልክኒ ካልእ ኸ ቃንዛ ወይ እውን ዘርኢ ጥረ ኣሎ ዶ ዝኾነ ጥረሲ ክወፀካ ከሎስ ቃንዛ ወይ ከዓ ናይ ካንሰር ምልክት ህልዎ ዶ ዝኾነ ዓይነት ጥረ ክወፅእ ከሎ ኮይኑ ስማዓኒ እቲ ሕቶኣ ወይ ሕቶኡ ኣብቲ ናይ ፍረ ነፍሲ ድዩ ወይስ ብድቡል ናይ ፍረ ነፍሲ እዋ ኣብ ናይ ፍረ ነፍሲ ቃንዛ እውን ክገብር ይኽእል እዩ ዝበዝሕ ግዜ ቃንዛ የብሉን እዩ ዝበሃል ግን ከም ዝበልኩኩም ኩሉ ግዜ ሓደ ዓይነት ሲምፕተምስ ወይ ሓደ ዓይነት ምልክታት ኣይኮነን ኣብ ኩሉ ሰብ ዘርኢ ስለዚ ቃንዛ እውን ክገብር ይኽእል እዩ ቃንዛ ዝገብር እውን ካልእ ኣሎ በዓል ቫሪኮሲኤል ዝበሃል ኣሎ እሱ ከዓ እንታይ እዩ ኣብቲ ከባቢ ናይ ፍረ ነፍስና ናይ ጨዋታት እዝባ ሻምቆታት ናይ ደም ከምዚ ሓዊ ኮይኑ ዝረኣካ ትስማዓካ ወይ ጥረ መረቕ ዕንኩርካር ብዙሕ ትስማዓካ ቃንዛ ዝገብረልካ ከዓ ቫሪኮሲኤል ዝበሃል ኣሎ ስለዚ ኩሉ መርሽሮ ማለት ኣይኮነን ግን ቃንዛ ከዓ እወ ክገብር ይኽእል እዩ ከምቲ ቀንዲ ሲምፕተም ወይ ከምቲ ቀንዲ ምልክት ኣይኮነን ግን ቃንዛ ክገብር ይኽእል ኣብዚ ኣትኩም ዘለኹም ኣሕዋትና ዝኾነ ሕቶ ወይ ርእቶ እንድሕር ኣለኩም ኮይኑ ናባኹም ከብር ገይቶኦም ኣበባ ኣለኩም ዶ I think حتى ወይ ርእቶ የብለውን ከም ዝበልኩ ኣነ ናብ ፌስቡክ ወይ ከዓ ዩቱብ ኣንቲ ኣይበልኩን ኣብ ቲክቶክ እየ ሞር ክከታተል ፀኒሐ ካብቲ ሕብረተሰብና ዘብሎ ንምስጋና ሂቦም ዘለው ሰምሃሪ ቴንክ ዩ ኣብቲ ናይ ፌስቡክ ዶ ከዓ ተፈትኑ መኽሪኦ እስከ ኣንቲ ከቸግበሪ ኢትስ ኦቨር ዞም ዳኒ ዳርጋ ሕጂ ኣብ መወዳእና እየ ቲንክ ዶንኪኻ ጆይን ጌርካ መስለኒ ዝኾነ ሕቶ ወይ ርእቶ እንድሕር ኣለካ ደኒሓ ወይ ብዛዕባ መንስ ካንሰር ኣዌርነስ ኢና ሎሚ ክንህብ ፀኒሕና እሞ ኣብ ዝኾነ ኣብኡ ተመርኮዝ ሕቶ እንድሕር ኣለካ ካም ጆይና
ክትሓትት ትኽእል ኢኻ I think ኣብ ፌስቡክ ወላ ሓንቲ ህቶ ይርአኒ ዘለኹ ኣነ ምክንያቱ ክወፅእ እንድሕር ቸክ ክገብር እንድሕር ወፅየ ናብ ፌስቡክ ዩቱብ እቲ ናይ ቲክቶክ ከዓ ፖዝ እንዳኾነ ብኸምይ ኣይተኸታተልኩ ሕቶ ኣለካ ገይቶም ሓወት ናባኻ እያ ከመይ እሺ ስማዕ ኣለኹ هو ስማዕና እሺ መጀመርያ ብጣዕሚ ከመስግነኪ ይፈቱ ወዲያም ሓንከ ንኩልኹም ኣሕዋት ማለት ንኩሉ ሰብ ናተይ ሕቶ ሲ እንታይ ነይራ ብዛዕባ ላንግ ካንሰር ገለ ክትብልና ትኽእል ዶ ምናልባት ካብ ምድብ ወፃኢ ሓተ ክለኹ ይቕሬታ ንዓይ ስለ ዘጋጠመኒ ኣነ ሕጂ ሓድሽ እንደ መፅእ ናብዚ ካብ ዝመፅእ 6 ወርሒ ገለ ብልብያ ገይረ መፅእ ሕጂ ኣብዚ ከምቲ ዝበልክዮም ምልክታት ንዓይ ዝተሰማዓኒ መጀመርያ ሕቆይ ገለ ስኮም ሃረምቲ ነርና ማኪና ገለ ታሽሙ ስለ ዝኾነ ብድሕሪኡ እውን እግረይ ክድንዝዝ ጀሚሩ ሕጂ ብዙሕ ቃንዛ ክስማዓኒ ስለ ዝጀመረ ናብ ሕክምና ከይደ ብድሕሪኡ ስካን ገይሮም ለሲቲ ስካን ገለ መለ ገይሮም ብድሕሪኡ ኣብ ካንሰር ቫይረስ ማለት ካንሰር ቫይረስ ተረኺቡ ማለት እዩ ከም ዘሎ ኣብ ሳምቡቕካ ድዩ እሺ ሕጂ ታሽሙ ኦፕሬሽን ንክገብር እዩ ቆፀራት ቆፂረ ዘሎ ሕጂ እቲ ናተይ ሕቶ ንፁር ተኸይኑ ምናልባት እንታይ ክብለክ ደሊ ካብዚ ካንሰር እዚ በቲ ኦፕሬሽን ኮምፕሊትሊ ነፃ ክትከውን ተኽእሎ ኣሎ ድዩ ወይስ ከመይ ድሓር ከዓ ካልኣይቲ ድማኒ ኣብ ናይ ሽንቲ ፀገም ከምቲ ትገልፅዮ ዝነበርካ አንተ ወይ ኣብ ናይ ሽንቲ ፀገምካ ከምኡ ስምዒታት ኣለኒ ማለት እዩ እዚ እውን ሓቢረ እየ ነይረ ነቲ ጂፒ ሽንቲ ጥራሕ ወሲዶም ምርመራ ገይሮምልኝ ነፃ እዩ ዘሎ ሓንቲ ኢንፌክሽን የብሉ ገለ ኢሎም እሱ ሕጂ ካልኣይ ግዜ ኦልትራሳውንድ ግበሩለይ ክብሎም ኣለኒ ዶ እሺ በመጀመርያ ብጣዕሚ ይቕሬታ ንዓኻ ዘጋጢምካ ዘሎ ካንሰር ኩሉ ግዜ መንሽሮ ቀሊል ነገር ኣይኮነን ከቢድ እዩ ምቲ ከምቲ ዝበልክዎ ከዓኒ ኩሉ ግዜ ኣቐዲምካ ዝርከብ መንሽሮ ኩሉ ግዜ ዝሓሸ ውፅኢታት ኣለዎ ዝበዝሕ ግዜ ናይ መንሽሮ እቲ ዝብልዎ ትሪትመንት መጀመርታ መጥባሕቲ ሰርጀሪ እዩ ማለት እዩ ምክንያቱ ነቲ ጥረ ከኣልይዎ ኣለዎም ነቲ ጥረ ኣልዮም ከዓ ነቲ ከባቢ ናይቲ ጥረ ዝተላብዐ ወይ ዝተንከፈ ኤርያ ከዓኒ ከከምቲ መንሽርኡ ማለት እዩ ወይ ከከምቲ ዓይነት ካንሰር ብኪሞቴራፒ ድዩ ሬድዮቴራፒ ድዩ ይውስንዎ ሕጂ መንሽሮ ብጣዕሚ ብዙሕ እዩ ኣነ ከዓ ሓቂ ማለት ሓንቲ ካብተን እዚ ንሕና ኣብ ኦልትራሳውንድ ዘይርአን ላንግ ካንሰር እዩ ማለት እዩ ናይ ሳምቡእ መንሽሮ ኒካ ትርአን ዘለካ ሓቂ مش هو أجي السوق أب ألتراساوند نحنا عين ريونينا قلت قرب ملسي لك أب إكس راي كله زري أزنا بركم عليكم لان كانسر بزحي ب كابسة فلاني ريسك فاكتورز مت لان كانسرات له سامبو نبعلا كفالات له أبيناي دوتا إزلو تمنشرو يوسنو انت عينت منشرو يوسنو نيشتي دي زلو تلابي عديو أكالات يوسنو انت اجريسيفنس نايت كانسر وقعتي حيلነት يخبلو مالتي بحصيرو غليو قسيلو زعب منشروطات አለው غليو قس እንዳበለ زعب منشروطات አለው ኣብ ናይ ብሪዲንግ ወይ ካብ ናይ ምትንፋስ ምልክታት ኣብ ድኻም ኣብ ካልእ ነገራት ምልክታት ዝገብሮ ኣብ ምንታይ በፂሕሎ ይውስኖ ሕጂ ኩሉ እዚ ፋክተራት እዚ ሪኢኻ ከቢድ ሕቶ እዩ ትተሓተነ ዘለኻ ማለት እዩ بحيل እግዚአብሔር ሙሉእ እቲ መንሽሮ ስወፂልካ ንስኹን ትሪትመንትካ ተስፋ ይገብር ጸሎት ይገብር ማለት እዩ እቲ ውፅኢቱ ግን I think ወላ ሓንቲ ሜዲካል ኖትስ ከይረኣኻ እንታይ እዮም ፕሮግኖሲስ ዝብልዎ ዘለዉ ከይፈለጥካ እዚ ክብለካ ኣይክእልን
ምናልባት ኣብ ፍረ ነፍሲ ተረኺብን ኣሎ መንሽሮ ንእሽተይ እዩ ዘሎ ክንዲዚ ሚሊሜትር ወይ ክንዲ ሴንቲሜትር እዩ ዘለዎ እንተትብለኒ ብጣዕሚ ፅቡቅ ውፅኢታት እዩ ዘለዎ ናይ መንሽሮ ፍረ ነፍሲ 95% ሰርቫይቫል ሬት ድሕሪ 10 ዓመት እዩ ዘለዎ ክብለካ ክእል ኣብ ናይ ሳምቡእ ግን ቁሩብ ክብድ ይብል እዩ ምክንያቱ ሓደ እቲ ኤርያ ናይ ስፔሻሊቲ ቁሩብ ክብድ ዝበለ እዩ ካልኣይ ወላ ሓንቲ ነገር ከይፈለጥካ ኣብቲ ሌቨል ትብለኒ ዘለካ ክብድ ዝበለ እዩ ብድሕሪኡ እሶም ዝበሉካ ነገራት ሕጂ ኣብ ገለገለ መንሽሮ እንታይ ኣሎ በቃ ሰርጀሪ ጌርካ ንሰዓት ኣብ መጥባሕቲ ምስ ግበርካስ ንሰዓት ትሪትመንትካ ብበዝሕ ዝፈልጦ ኣነ ብከምኡ ዝውድእዎ እንተኮይኑ ዳርጋ ኣይተላብዐን ኣየሰከፎምን ኩሉ እቲ መንሽሮ ከዓ ኣውፅኦም ኣለዎ ማለት እዩ ዝበዝሕ መንሽሮ ግን ዳርጋ ናይ ምልባዕ ክእለት ስለ ዘለዎ እንድሕር ንእሽተይ ኤርያ ኮይና ንዓ ኣውፅኦም ነቲ ኤርያ ኣፀራርዮም ብምሉኡ ወይ ኪሞቴራፒ ወይ ሬድዮቴራፒ ክትውስኽ ኢኻ ይብሉካ ማለት እዩ ስለዚ ንሱ ይውስን እንድሕር ደሊኻ ዝያዳ ሓበሬታት ደሊኻ ክትፅሕፈልና ወይ ከዓ ክድውለልና ትኽእል ኢኻ ግዜ ኣብ ዝረኸብናዮ ምናልባት እትደለካ ሜዲካል ኖትስ ኣብቲ ምትርጓም ድዩ ወይ ባዕልካ ዓቕምካ ዝኢለ ክውስን ኣይደልን እየ ኣብኡ ክሊር ኣይኮነለይን እንድሕር ኢልካ እውን ንዕኡ ርኢና ካልኦት ሓኻይም ስፔሻሊስት እውን ዘለዎ ናይ ማህፀን ርኢና ሓገዝ ዝኾነ ክንገብሮ ንኽእል እንተሎ ክንፍትን ንኽእል ኢና ስለዚ ብዛዕባ እሱ ዝያዳ ዲስካስ ክትገብሮ ትልካ ኣብዚ ላይ ትፀገም የለን ማለት መጥባሕቲ እንታይ እዮም ኢሎም ካ ፓርት ኦፍ ላንግ ካድዮም ከውፅዎ ብድሕሪኡ ኪሞቴራፒ ክትውስኽ ኢሎም ካድዮም እዚ ብዙ ነገራት ኣሎ ኣብ ካልእ ቦታ ሲቲ ምስ ገበሩልካ ኣብ ፅክታት ድዩ ኣብ ካልእ ክፋላት ናይ ኣካላትካ ከተላቢዑ ኣሎ ድዩ እሱ ድዩ ተቐዳማይ መንሽሮ ኣይነው ንሕቶ ብሕቶ ዝያዳ እየ ዝምልሰልካ ዘለኹ ግን ክብድ ዝበለ እዩ ማለት እዩ ነታ ካልአይቲ ሕቶካ ብዛዕባ እታ ናይ ሽንቲ ዝበልካያ መንሽሮ ናይ ሳምቡእ ልዕል ዝበለ ቦታ እዩ ዳይሬክት ናብቲ ናይ ዩሬትራ ናትካ ክቐርብ ኢለ ማለት ኣብኡ ከለኩ ከም ዝበልኩ ሕጂ እውን ስፔሻሊስት ኣይኮንኩን ግን ቀልጢፈ ከምኡ እዩ ድኸውን ኢለ ኣይምገምገምኩን ግን እቲ መንሽሮ ናይ ሳምቡእ ናብ ካልእ ተላቢዑ ድዩ ንኣብነት ናብ ኩሊት እንተተላቢዑ ካብ ኩሊት እዩ ድመፅእ ደሎ ትፀገም ዝኾነ ጥርጠራ እንተዝህልዎም ሲቲ ገይሮምልካ እንድሕር ኮይኖም እቲ ሲቲ ዝገበሩልካ ከዓ ሲቲ ቸስት ኣብደመን ኤምፐልቪስ እንድሕር ኮይኑ ንሰለስቲኡ ትሽፍን እንተኮይኑ ኦልሬዲ ኩሉ እቲ ኣካላት ናይ ከብድካ ሪኦሞ ስለ ዘለዎ ዘስግእ የብልካን ማለት እዩ እቲ ሽንቲ ዝገብረልካ ደሎ ፀገም ረክሲ ናይ ሽንቲ ከምዘይኮነ እንድሕር ኣረጋጊፆም ምናልባት ዕድሜኻ ኣብ ግምት ተኣትዩ ምናልባት ኣብ ፕሮስቴት ወይ ኣብ ገለዲ ካልእ ክህሉ ደሎ ትፀገም ብኡኡ ትምልክታት ዲስካስ ክትገብሮ ትኽእል ኢኻ ወይ ክትሓቶም ትኽእል ኢኻ ኣብዚ ኤርያ እዚ ናይ ሽንቲ ፀገም ፈጥረለይ ስለ ዘሎ የስጋኣኒ ስለ ዘሎ ክትብሎም ትኽእል ኢኻ ናይ ሽንቲ ፀገም ፈጥረለይ ክትብል ከለካ ከዓ ምናልባት ኣብዚ ላይ ዲስካስ ክንገብሮ ክብድ ይብል እዩ ምክንያቱ ንዓኻ አንኮምፎርተብል ክገብረካ ኣይደልን ግን ሽንቲ ክትሸይን ከለካ ሓይሊ ድዩ ዝጎድሎ ዘሎ እሱ ሓደ ምልክት ኣለዎ ክትሸይን ከለካ ቃንዛ ድዩ ዝገብረልካ ዘሎ ጠቕላላ ድዩ ዝዓብሰካ ዘሎ ብዙሕ ከቢድ እዩ ማለት እዩ ገፊሕ እዩ ግን ኣብቲ ሽንቲ ምርመራ ተገይሮም እቲ ዝገበርዎ ንሽንቲ ረክሲኦም ቸክ ክገብሩ ገይሮምልካ ዘለዎ ኢለ ኣመን እቲ ዝገበሩልካ ሲቲ ከም ዝክደመልካ ምናልባት እታ ሲቲ ኣብዶመን ፐልቪስ ቸስት እንድሕር ገይሮምልካ ናብ ካልእ ተላቢዑ ድዩ ኣይተላብዐን ትሪኡ ስለዝተለዮም ብኡ ቀሲኖም ኣለዉ ማለት እዩ እንተቲ ሰርቫይቫል ሬት ግን ስቴጅ ክንደይ ኢኻ ይውስኖ እዩ ማለት እዩ ስቴጅ 1 ስቴጅ 2 ስቴጅ 3 ዝበሃል ዲፍረንት ሌቨላት ናይ ካንሰር ኣሎ ኣቤት ስቴጅ 1 እዩ ዘሎ ኢሎም ስቴጅ 1 ካንሰር ብጣዕሚ ፅቡቅ እዩ ኣጌን ኣብቲ ዓይነት ካንሰር ይውስኖ እዩ ግን 65 ሚእታዊት ፅቡቅ ሰርቫይቫል ሬት ድሕሪ 5 ዓመት ኣለዎ እዩ ዝበሃል ማለት እዩ ኣኮርዲንግ ቱ ናይ ካንሰር ሪሰርች ዩኬ ዝብልዎ ሕጂ ስቴጅ 1 እንድሕር ኣሎ ንእሽተይ እንድሕር ኣሎ ብድሕሪኡ ኦልሬዲ ኪሞቴራፒ ጀምር ኣቀዲሞም ወይ ገሊኡ ሰብ እንድሕር ቁሩብ ዓብይሎት ካንሰር ወይ ከዓ ከይላባዕ ፈሪሖሞ እንድሕር ኣለዉ ማለት እዩ ቀጥታ ተኺሎም ኣብ ሰርጀሪ ክኸዱ ወሲኖም ኣለዉ ብድሕሪኡ ከዓ ኪሞቴራፒ ሜይቢ የድልየካ ኢሎም ካዶ ሶ ኪሞቴራፒ ከዓኒ ጠቕላላት ካንሰር ኣብ ካልእ ምልክታት ከይህልዎ ንዕኡ ከይላባዕ እውን ክርእዩ ደልዩ ኣለዉ ማለት እዩ ስቴጅ 1 ምህላው ግን ብጣዕሚ ፅቡቅ እዩ መበልኩ እቲ ካንሰር ፅቡቅ እኳ ኣይኮነን ልክዕ ኦፍኮርስ ግን ካብ ወረደ ግን ስቴጅ 1 ምህላው ፅቡቅ ተስፋ ዘለዎ ኮይኑ ይስማዓኒ ማለት እዩ
I don't know حتى هذا ما نسبك هو يسمع عننا لا سوري جن كم زولكوها تي كستايس بزح حتى تعلو نعوكم اللسلو كم زولكوها جن اندحر تزد دعقب مترجم من حزين خف على حدا ترجمة يوجد لك نك في لكم كندن ميديكال مترجم بالتعميق خبيت أبتي إيريا نزسر حساب زلوا أبناتو سبيشاليتي خا ناتو بترجمة زي تخل كبت زبالة قطعت كله سلازم من البعض اندحر تكت سدلنا تدلي ببرايفت دوكيمنت تاتالو سدلنا قدام مالتيكم كندن مرحبا you're welcome أدلاب زرخبنا زخون حتى حتى تكمل سليت خلود هم تبرت دليل تلقى الصخاير ويلكم تو دو ذات مالتي زابير منذ محرات كل منذ محرات يوريك زخون على حتى تلقى خاص أجمع لك تسخنا تخليها ولا بلايف إيش هذا حتى يغني لي مجمرة بتعمل ده مسلمات تكمل نقولهم لذي برنامج شبه تمرتيو لا يبعكي كل شيء تكمل Thank you. Thank you جيتم حوي داني مرحبا تكوكب حتى نحرر لكم كينو I think داني دياك يلا دلا نعها بتكرني كن سمهر محرني تخبر يا أولو Sorry, the kise nugo like Sambat. I don't know. I got tired and the kise miskiri of the whole thing. تيكستاي سلازي تكتاتلكو بتي ساعة ذهبت وانا حاتت I think I have to watch the whole thing كريولني جن كنت عندها بولز وأنا exactly هجي أصرت أكلت عمت كيرو appendix كبدي قرصات كيرو لي تقرصات بتعامي مس برتعنا بحكمنا كيري and they said appendix يا إلو مني appendix أوتي أما then the surgery مسكبروا لي we found a tumor إلاتني so أنا خاي تقدس كنت tumor تاكم زخونم like focus كيرا يسمع أخوان دهار life insurance apply كم زقبر كم زلني شعو دهاري تاد surgery كستاجير life insurance apply مسكبر كو decline جيرو من مالتي then I said why نمتى decline جيركم مني نتا سرجن حتى تام كاتم قدمي لايف انشورانس كاتو كله ميديكال كستاي نغير يومي نت نات سرجن حتى تايلو بني دهار لايف انشورانس ابلاي غير نمنتاي ديكلاين غيركم ديكلاين كوين نمنتاي مسفلكوا نف كانسر كوين نيرو لاتني سو كابتناتي ابندكس كانسر يترخيبو مالتي سو ن حمشت عامت every 6 months مالتي سيتي سكان غيري to make sure ناب كالو بوتا كيلابع and so أبي ولا تقول قبره كله the survival rate 5 years يوم زبلو تقاب 5 years in the they تمليسو بتيو then you are okay يوم زبلو كن كدميو زنبرني سم أنتي فوكس كبري لي كدميو immune system بتعمي weak نيرو كدمس تسرجري جيرو موزعو my immune system was بقى قلتي في يدكم energy بالليل ساعات قلتي في حزن نيرو بقى comfort يسمعنا نيرو I don't know why ግን በቃ በጣም ዊክ ነይረ እቲ ነገር ምተውፅኦ ለይ ግን እቲ ናተይ ሓይሊ ካብቲ ቀደም ዝነበርኩ it got better so maybe እንታይ ክብል ሓደ ግዜ ከምዚ ክስምዓና ከሎ ብዘይ reason immune system ና ዊክ ኣይከውንን እዚ ካብቲ ናተይ experience there is something ክንብል ኣለና እሞ ከድና ፎከስ ጌርና ኣነ ጅ ከብደይ ተዘይቀርፀኒ ነይሩ ከማይ ኢሊ ምነበርኩ ነይረ ግን በቃ ኣምላክ ዝገበረኒ already 12 ዓመት ገይሩሎ so I don't know ጽባህ እንታይ መጻ I don't know ግን so far 12 ዓመት ሞር ካብቲ ነይረ ኣለኹ ማለት ግን እንታይ ይገብረካ እዚ ነገር every time ከምዚ ሓድሽ ዝኾነ ስምዒት ክሰምዓካ ከሎ ሃንጎልካ ራይተ ወይ ናብኡ ዝከይድ ተመሊሱ መሲሉ ይኹን እያ ትብል ኣብ ሃንጎልካ ከማን ኣይቀስነካን እዩ 2 years ago እንታይ ኣጋጢሙኒ ነይሩ I don't know ትናት ፕሮግራም የሰማዕኩን ግን ከምዚ ደምሸኔ I bleeded በጣም በሰንቢዴ like ደምሻን ማለት ካ ክስታይ ደና በኢመርጀንሲ ኬር ዩሮሎጂስት ጋር ቼክ ጌሮም እዚ እንታይ ስኮነ ጌሮም ቼክ ጌሮም they said there's nothing ይሎም ማለት ነው ግን አይቀስነካን እዩ still every time you have a new symptom ሃንጎልካ ናብ ቢዝከይድ the point good it's okay to be honest I'm okay I'm not worried ኣምላኽ ኣብ ዝበለኒ መዓልቲ ከይድ
whatever نسو زبالو نگر كم زخوني فلتي already 12 more years يوني near eggs جن just أب حنقول كافل جزء سكوان عن تكستايل قبل سنبراتي قبل كنا جن we just have to be strong and كأين شغل كذا sorry يلا سؤالها thank you دانيال حونا بالطعمي تبو زينا إخاء طعمي تحقس وتسيتيو 12 عامات كنزي سروايفال جيركا فري مقصالكا تختبو تصنحكا ملأختها أقداسي وحبيت ملأختي هبنا دانيال مالتي هذا تغريد سيدو شللاي بلون كيدو سلسترعي أب لو تبتيحو كالعي كاات تزقر فالكا ناتوها تريجرز ويكا تزقر فالكا تراما ويكا أمسو استحازي جنكات زغانا سب زغانا تراما مستحلف منشرو يخون قلعا كبد خاموماتي ولاد كاموماتي كله مسو استحازي كل سب تراما زقر فاللو سلس قوانون منتال هيلث هاقداسي مخناتو كم زنقرات مستقات منها لحاني نادي كون شلالي نحن عبطو دي كون تناتكا أمرها ناتو لك قونو خاصو ناتو حكيم ناتو عنا نعها دسامة معك مالتي بتكستاني دسامة معك مسكيدي دسامة معك تيرابيسي دسامة معك كله بنت دسامة معك زلو كأن غربها عركها حتى هذه هي دسامة معك سون قونو important نجري هنا تصدر فالكا تراما له حنسب بخون مستحلف مالتي نخبر حالنا زي دانيال حاولنا خبرت أنها appendix بتقولنا نخبر حالك بنت شتى مالتي بنت شتى خاني تاني اشتي تحت مع أنا جاف تركب كوينا زي كذا بنت شتى appendectomy ويكا surgery نوصل نايتي appendix مالتي توتيتو حد كذا تنتع تتقوس مكناتو تنهر حد كذا كنا وشتها زمان تراوي منشروع حزات تسنح مالتي تجبو نجرنا appendix انتايو ناتا نفسها زخالت نشتي سكيعت عينت سلازغنت ولا كمس مع أنت حيزانا مع أنت أختم حلالة تغنت أقدم كحبيت آيل كاتراي أو تيخانا بكالا خي تلابعت مستوت أجن أو وش أتراي تريفو وي I don't know دانيال حاولنا من البات كبر هالنا إبتحريو كيموثيرابي وي راديوثيرابي ودي آيل ليوم كنقرنا خليبن اندحر نعا أوتي أم تراي سانتا هويناتا treatment already جبو عدل جير كاللها معناتو سنزي نسخة أبي ماناي قوني أكلاتنا لعلي محكولتنا لعلي الكا تركب كوينا كومون بألتراساوند ترقع زبزح جزي كنا تطبيقات زي مهيرة أي ترقنيا سلازة زي كزينا بسيتي أم نسبها نخطو صاحب بتاع مقلال بروسيجر كفرق ساعة زوسد بروسيجري مالتين عاوري تأموتوا ستيبل جيرون كا نتا بارتناي مع أنتها كستاي قبروا مالتي مخنات عند أكلات ناي عند سرح نستحج أب الساعة زي بلا قدم سرح نيرو يوزب بحال إحنا كن كم سب لو تطات عند معبلنا والعو مقبتات من ستي مقبتات عند تلوت أمس كده درجات سرحس بوجه كستاي كونني بحال دن بمطبحت زودع من شروز بس زي بدع متبوي زلو مالتي هنا تنقل بوجه حيكدن زجن بمطبحت زودع زي المنشرة قالوا مخنياتو أبي بوتا يزلو سلازوسنو بوتا أب كبابي بزح نجارات مسحلون عمل كم زحونا خبر سنحة سامبو عابي بخلت توقن بيمان أجمل عابي سامبو أبتزل لبوتات نتخلق كي تنكفو تنكفودي تنكفون فلت وصل زي كله كافت زقبو اريا أرجفه لهم يوشتمو يوتشوا بدهرينا تخبا بزلو وين أكلت سكتات حليفه هيكون كأني ويتارجت راديو ثيرابي لحتى إنه أكلت شرط ناجركا كان وين اريا سايفوال ويكا كيموثيرابي مولو أكلت كازت خمسة تنكف سمي اختبارات خليها جن أجداسي مخناتو نتوم كالو نتوم حمومات سيل وحياتات لتقتلهم مالتي سلازي غنينا ونسكو نكون كم زيكم قويتو أم زي كتاكي مالتي قويتو أم دانيال تي دقات أمكم زولو مس حبرتسوكم شير مقبار أبزي بتعمي أجداسي مخناتو كابنا حد تاريخنا مسن ناقاقر ويكا كم زولو أمونغونا مسن حبرينا نمهارمو thank you نخلتيهم كا ندانيال ملو محرت كم زل خيو قصللكا نقولتو حونا خا كم تبو مطبحتي حليفو اب از دانيال حونا زعلنا دلو درجه بتصحو كبصح نفلاتنا صلت مالتي يعني لك هلا حطو على النادي
is it okay ለቦ አንድ ሒቤ ፍቀደለይ ዲ Yeah, please. So no ሽግር ስለ ዘላና ዩ አባና ህዝቢ ኣብ ዓዲ ሰብ ሕክምና ክገብር መግበር ስኢኑ ክንደይ ሰዓይ ንሕና ሕክምና ዘለዎ ዓዲ መፂና ኣክንዲ ፕሮፐርሊ ቼክ ኣፕ ጌርና ክስታይ ንገብር ሕጂ ኩሉ ሰብ ማለት ኢንክሉዲንግ ማይ ዋይፍ ዘለዎ ሽግር ቼክ ኣፕ ገበሪ no check up አይገብርን check up እንደርገረ ከምዝለክ እንተበሉና ከምዝለክ እንደህሪሎ ሙኻ early ዝተረኸብ ነገር ጊዜ ሶሉሽን ኣለዎ ሕጂ መብዛሕቱ ኣብ ሓበሻ ዘሎ ሽግር ኣብዚ ኣብ ኢድና ኩሉ ነገር ሕክምና ኩሉ እንከለና ኣይንጥቀመሉን ኢና ካልኣይካ ካብቲ ዝገርመካ ነገር ምስ በስበስና ኮና ናብ ሕክምና ኣይኮና ንኸይድ so why not early ኬና ክስታይ ደይ ንገብር ዜርና ምስ መርትዕና ናብ ሕክምና ኢና ክንከይድ ሶ ምኻድና ስለዚ ተርፈና early ዝተረኽብ ነገር ሶሉሽን ስለ ዘለዎ ፕሊስ ሸለል ኣይንበሎ ቅድሚ ሕጂ ዘጋጠመኒ ኤክስፒሪየንስ ሓንቲ ጓል ነይራ ዝፈልጣ ሕጂ ኣብዚ ጡበይ ከባበይሲ ቃንዛ ይገብረለይ ኢላትኒ ሶ ኣነ ሳይኮሎጂካሊ ዝሓሰብክዎ ሓንቲ ጓል ኣብ ጡባ ከባቢ እንድሕር ዝኾነ ነገር ተሰሚዑ ሲ ሕክምና ክትከይድ እያ ዝብል 100% ኣነ ኣብ ኣተሓሳሰባይ ስለ ዝነበረ ምንም ኣይበልክዋን ድሕሪ ዓመት ረኺበያ ክንደይ ሰርጀሪ ገይራ ብጊዜ ስለ ዘይከደት ማለት እዩ ትናታ ስቴጅ ናብ ዝገደደ ቦታ በፂሑ ገለ ብጣዕሚ የሰቢደ ሕጂ እንታይ ኣነሳ ሸለል እንዳበለቶ ኣብዚ ስማዓኒ ኣሎ እንዳበለት ምንም ኣይትገበርን ነይራ ማለት እዩ ሕጂ ንዓይ ከማን ኣሰንቢዱኒ ኣይ ዊሽ ገለ ተዝብላ ነይረ ኢለይ ማለት እዩ ኣነ ኣብ ሓንጎለይ ዝሓሰብኩሲ ጡብ ከባቢ ሴንሲቲቭ ኤርያ እዩ ናይ ሕጂስ ሳይኮሎጂካሊ ባዕላ ሴንሲቲቭ ስለ ዝኾነ ሲ ቀልጢፋ ክትከይድ እያ ኢለ ኣብ ሓንጎለይ ስለ ዝሓሰብኩ እዩና ፕሊዝ ዘኮነ ዓይነት ስምዒት ስፔሻሊ ኣብዚ ብዙሕ ኣዴታት ንኣሽቱ ክልተ ቆልዓ ወሊድ ሕትማን ከማን ቀብረ ነይሩ ኦን ፍራይዴይ ክልተ ቆልዑት ገዲፋ ዝመተን ንእሽተይ ጡብ ናይ ጡብ ካንሰር so many of them ሕጂ ከምዚ በዝሕና ስለ ዘሎ ፕሊዝ ሸለል ኣይንበሎ ላይክ ኤቭሪ ሲምፕተም ቼክ ንግበሮ early ዝተረኸበ ነገር ኩሉ ግዜ ሶሉሽን ኣለዎ ሕጂ ኣይንገብሮን ንብሎ ነገር ሕክምና ምስ ቃንዛ ምስ በዝሕና መሊስና ሆስፒታልና ንኸይድ ሶ just come ለበዋ I'm sorry if I ስታይነር ገይረ ግን ስለዚ በዝሐ እዩ ብጣዕሚ ፅቡቅ ኣለካ ዳኒ ሓወይ ንሕና እውን ንዕኡ መልእኽትና ዝወዓለ ከም ዝበልካዮ ሕጂ ስለ ዝመፅእ ኣጋጣሚ ይበልካን ግን ካብ ዝሓለፎ ሰብ ለበዋ ክመፅእ ከሎ ከዓ ብጣዕሚ ኣገዳሲ እዩ እርሊ ዝርከብ ነገር ኩሉ ግዜ እሱ እዩ በቃ ውፅኢቱ ኩሉ ግዜ ዝሓሸ እዩ ዶንጊኻ ናብ ሕክምና ምኻድካ ዘይተርፈካ ንምንታይ ኣቐዲምካ ከይድካ ፍታሕ ዘይትገብር ሰዓታ ቀንዲ ሽግርና ኣብ ደቂ ተባዕትዮ ካ ቀልጢፍካ እንታይ ምኻድ ብፍላይ ኣብዚ ናይ ክንዛረበሉ ዝወዓልና ማለት እዩ ብዛዕባ መንሽሮ ፕሮስቴት መንሽሮ ናይ ፍረ ነፍሲ መንሽሮ ናይ ፀላም ከብዲ ብፍላይ ብቐሊል ክረአ ዝኽእል ቀልጢፍካ ምኻድ ኣገዳሲ እዩ ቴንክ ዩ ዳኒ ሓውና ዓበለዋይ መርሃዊት ክኸብ ክንወዳና ሕቶ እንድሕራለክም ከይኑ ናባኽን ኣብ ቲክቶክ ዘለኹምን ሕቶ ወይ ርእቶ እንተለኩም ክትፅሕፉልና ትኽእሉ ኢኹም ቴንክ ዩ ኩልኩም ናይ ባሕቂ ቴንክ ዩ ሰምሃሪ ኣሜዚንግ ሕቶ ለኪ ከኸበ no I think የብሎምን መስለኒ ቲንክ ናይ መወዳእታ ናባኺ ክነብሎሞ መደብና ያ I think ኩሉ ትለበዋ ትንዛረቦ እኳ ዳርጋ ተዛሪብና ኢና ምናልባት ሕጂ ዝኣተኹም ወይ ሕጂ ዝረኣኹሞ ምልስ ኢልኩም ኣብ ዩቲዩብ ይኹን ኣብ ቲክቶክ ይኹን ኣብ ብዓብዪ ከዓ ፌስቡክ ትሪኮርድ ቪድዮ ኣለኩም እዚ ጥራይ ኣይኮነን ዝተፈላለየ ግዜ ብዙሕ ግዜ ቅድም ማለት እዩ ብዝቐረባ እዋን እኳ ዘይኮነ ምልስ ኢልኩም ቪድዮታት ተሪኢኹሞ ናይ ጡብ መንሽሮ ኤርያ ካቨር ጌርና ነርና ምልስ ኢልና ክንሪኦ ንኽእል ኢና ንሱ ነዚ ናይ ሎም መዓልቲ ምልስ ኢልና ንርኣዮ እቲ ለበዋታት ካብ ኣሕዋትና መፂኡ ካባና መፂኡ ካብ ስፔሻሊስት ኣብ ኦንላይን ዘለዉ ሓበሬታ ቀፃሊ ይህቡ ኣለዉ ስለዚ
ክንገብሮ ንኽእል ኣቀዲምና ንበሮ ንሰትዮ ንበልዖ ኩሉ ግዜ ሰላም ብዛዕባ ሄልቲ ላይፍ ስታይል ቀፃሊ እያ ትዛረብ ቀፃሊ ምስታይ ተብል እያ ንበልዖ ንሰትዮን ክብደትና ኩሉ ግዜ ናቱ ክሳይ ኣለዎ ናቱ ጉድኣት ኣለዎ ፀላም ከብዲ ከምዚ ዝገለፅኩልኩም ብጣዕሚ እታ ዝሓሸት ከተሕውያ ትኽእል ወይ ከመሓይሻ ትኽእል ኦርጋንያ ፍረ ነፍሲ ኣብ ኢድና ዘሎ ነገር እዩ ንደቂ ተባዕትዮ ማለት እዩ ኢድኩም ዘሎ ነገር እዩ ነፍስኩም ዳሕስሱ ኖርማል እንታይ ይፍለጡ ኣብ ኖርማል እንታይ ምዃኑ ትፈልጡ ንኣብነት ሲ ሓደ ነገር ሲ ጥዑይ ድያ ሓንቲ ነገር ሲ ጥዒቲ ድያ ደይ ጥዒቲ ንክፈልጣ ትኾንካስ ጥዒቲ ከላ እንታይ ትመስል ክትፈልጣ ኣለካ ደይ ጥዒቲ ከመይ ክትመስል ምእንቲ ክትፈልጣ ብድሕሪኡ ማለት እዩ ስለዚ ኣቀዲምና ሕክምና ንኽይድ ማህፀን ብዝተኻእለ ኣብ ዝተፈላለየ ብፍላይ ቅድም እዋናት ኣብ ግዜ ኮቪድ ካብ ብዙሕ ቪድዮታት እዩ ዘሎ መሲልና ክንሪኦ ንኽእል ኢና ንጥዕናና ዘገድስ ኦንላይን እዚ ነገራት እዚ ወይ ከዓ ስለዘየለ ወይ ብዛዕባኡ ደሊኻ ክትረኽቦ ስለዘይትኽእል ኣይኮነን ግን እንታይ እዩ ሄልት ኢንኢኳሊቲስ ዝበሃል ኣሎ ሄልት ኢንኢኳሊቲስ ከዓ እንታይ ኩሉ ግዜ ብሕብርናን ብዓቕሚ ቋንቋናን ኩሉ ግዜ ማዕረ እቲ ንደልዮ ውፅኢታት ኣይንረክብን ኢና ወይ ከዓ ቀልጢፍና ኣብቲ ንደልዮ ደረጃታት ናይ ምርመራ ኣይንበፅሕን ኢና ሓደ ብሰንኪ ናሕና ድኽመት እዩ ቀልጢፍና ስለዘይንኸይድ ካልኣይ ከዓ እሳቶም እቲኦም ካልኦቶም ስፔሻሊስት ድዩቶም ሓኻይም ብሰንኪ እቲ ሕፅረት ቋንቋና ንነግሮም ዘለና ክኸውን ይኽእል እዩ እቶም ዝትርጉምልና ዘለው እውን እቲ ሲምፕቶምስ ዝትርጉምዎ ዘለው ምስቲ ናይቲ ዶክተር ቲክሊስት ናይ እዘስና ካንሰር ዝወስድ ዝኽእል ኢሎም ከዓ ጎኑ ጎኑ ምስኡ ዝኸይድ ከይከውን ይኽእል እዩ ስለዚ ንነፍስና መጀመርታ ኣድቮኬት ወይ ከዓ ናይ ነፍስና ተሓለቆ መጀመርታ ንሕና ኢና ልክዕ ከምቲ ንደቅና ከም ዝወለድና ንሕለቕ እሱ ከዓ ጎኑ ጎኑ ከዓ እዚ ተሓለቆ ናይ ነፍስና ንሕና ስለዝኾንና ንነፍስና ተሓሊቕና ኣብቲ ዝግባአና ደረጃ ናይ ሕክምና ንግበር መርመራ ንግበር እታ ለበዋ ንስኣ ፀኒትኩም ስለዝሰማዕኩምና የቐኒልና ምሸት ካብ ኩላህና ቲም ማህፀን የቐኒልና يغنينا يغنينا المسلم Thank you ጎይቶኦም የቐኒልና ሰላሚና ኣለኸ ዲኺ ላይቭ ስትሪም ጠጠው ከተብል እያ ናባ يغريتا سماري الله خدو اوكي سلامنا ودينا يغنينا ما سجلنا بقى وصف ناتكي مكستاي تزاري تفعت يا يغني لنا على محفتنا ني بحقي اقداز سفون الاسكي تلعيدو نتوم شير زغبركم احواتي داني قيتهم من كما خاتكم كبزحو افلطنا خعبن دحر كوينو خمزي لما عنتي تزارربنا لو مزراكم جمر كلنا يمو يغني لنا كبرات عزبتنا بزمص زلو حموس بخالق مدب سغا راخب بروقنه يغني لنا شعب